ገብርኤል አይርግ ጸሎተነ እንስሳ ሰዋያን ሰባህያ ወመዘምራን ሰአሉ በእንቲአነ እስራ ወአርባዕቱ ካህናተ ሰማይኔ አይርጉ ጸሎት ነቢያት ወሐዋርያት ጻድቃን ወሰማዕት ሰአሉ በእንቲአነ ምስሌክሙ ከመ ይክፍለነ መክፈልተ ወርሰ ለኩልነ ቅዱሳን ወሰማይ ሰአሉ በእንቲአነ መላእክተ ሰማይኔ አይርጉ ጸሎት ማርያም እግዝእትነ ወላዲተ አምላክ ሰአሊ በእንቲአነ እስመ ረከብኪ ሞገሰ በሀበ እግዚአብሔር ረከብኪ ሞገስ መንፈሰ ቅዱስ ወኃይለ ሰአሊ ወአስተምህሪ ለነ ማርያም ወልድኪ ሳህሎ ይክል ተርህወ ገነት ወሀበተ ነፍስ ዕረፍት ይክፈለነ ንሃሉ ውስተ ባቶሙ ለቅዱሳን ተርህወ ገነት ወሀበተ ነፍስ ዕረፍት ይክፍለነ ነአሉ ውስተ ባቶሙ በተርህወ ገነት ወሀበተ ነፍስ ዕረፍት ይክፈለነ ንሃሉ ውስተ ባቶሙ ለቅዱሳን ኣብተ ረሕወ ገነትን ኣብተ ነፅፊ ዕረፍትን ምስ ቅዱሳን ኩሉና ክፍል ሃበና ጾምና ተቐበለልና ንስኻቱ ውለደሉ ልቢ ዘዳሉ ጾምን ጸሎትን ሱባኤን ግበረልና መልአከ ቅዱስ ሚካኤል ኢካ ድማ ተራዳእና ነፍሳት ሃገርቲ ካህናት ገብረ ስላሴ የማነ ብርሃን ተስፋ ሚካኤል ኃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ብርክት ማርያም ወለተ ኪዳን ወለተ ትንሣኤ ዘካርያስ ወለተ ስላሴ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ንማፀናንዓልና ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናለት መግብና ሎሚ ሃበና
ናን ዝወደልና ወደሎም ከም ዝሓደግና በደልና ንዕሳና እንደገና ኣብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ እናበድንግልኺ ስጋኹን ድንግልኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ንስ ብርክቲ ፍረ ከርስኹም ብርኡ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢአትና ሰሪየልና ነፍቱ ወልድኺ ኢየሱስ ክርስቶስ መንታና ምሕረት ለመነልና አሜን። ስምዓኒ እግዚኦ ጸሎትየ ሃሌሉያ ሃሌሉያ ወይብፅሕ ቅድሜከ ጋርየ ሃሌሉያ ሃሌሉያ ወይትምገጸከ እምኔየ ጸሎት ሃሌሉያ ሚትገጸከ አመለተ ሲዋከ ብቶነስ ማኔ ሃሌሉያ ለዓለም ሃሌሉያ ዘውቱ ነወድስ ለቃሉ እግዚአብሔር ስብሖ ወወልድ ዘሳረገ በአቲካ ስብሖ ዘሳ
ኩሎ
ዳዊት ነቢይ በቀጸለ ሊያቤከ እግዚአብሔር አምላክ የንዘልከ ወዳነ ሰባኤ ወቃቤ ተከወነኒ ከሚመነ ዘመን ፈርካ ረዳየ ወምስካየ ወሕይወት ወታደነኒ ምድረ ከፋየ ሃሌሉያ ስብሐት እፄዋከ ሰምሮ ማይበረ መላእክት ሰላም ለክሙ ማህበረ ነቢያት ቅዱሳን ሰላም ለክሙ ማህበረ ሐዋርያት ሰላም ለክሙ ማህበረ ሰማይ ወጻድቃን ማህበረ ሥላሴ ግቡራን ወሰላም ለማርያም በሳት ማህበረ መላእክት ላይለ ክርስቶስ እሙ ሰላም ለክሙ ሶበርከ ስታዌሉ ፍሬ ማህሌት ልሳን ያለው ሰላም ወለወልድ ቃሉ ወለመንፈስ ቅዱስ ሰላም ዘአካለው ማርያም ሰላም ዘተሳተ በተባለ ሁሉ ሰላም ለመላእክት
በረማይበረ በኩር ኩሉ ሮማነ መልክ ዋይዝ በሰማይ ዘላይሉ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ለሰማዕታት ሰላም ለጻድቃን ሰላም ወለመንፈስ ቅዱስ ሰላም ኃጢአት ዓለም ድምሳሴ ኃይለ ሥላሴ ወፀወን ሥላሴ በስመ ሥላሴ ከተክልሲ እምኔክሙ ባዶ እግዚአብሔር ቃል ተፈጸመ በማርያም ድንግል ወበቀራንዮ ተገኘ መድኃኒት
በሳህሉ ለአምላክነ ለዘውሃበ ጸነ ማርያም
መስቀል አብኒ ወራሮዛቄ በሰላም ለቅዳሴ ተዋነት ለማዙክረን ሰላም ለሚካኤል ሰላም ለኩም ሰላም ለክሙ ሚካኤል ገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አብኔ ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑ አብኔን ወራ ወሰላም ከመ ጥቀቦነ ተማይፀነ ለክርስቶስ ሚካኤል ወገብርኤል ሱራፌል ወኪሩቤል ለተስየብ ጃሉ ለነፍስም ቅድመ መለዶለ ሚካኤል አሃዶ ምለባለው እዞዝ ዲበ እንተ ስጋኦ ነበልባል ረሰነከል ለረድኤትከ ድቤነ ሲማ ለማይበረነ ከዋል ወበ ምራደነ ኬራዝ ምንዋ ወገድማ ቅዱሳን አሐዱ እምለይኩ ነጎድጓደ ስብሐት ገሮመ ይደምስ ጎህናሁ ሰላም ላጽፋረግርከ ፍኖተ ረድኤት በተሃልፎ ዘተዳደቆ ንብላይ ቅፎ ሚካኤል ቀዳሲ ስልስታ አካላት በያይርፎ የተደጋኔ ባለ ስመገያ አልቦ ብእሲ ያድግ ስታፎ ወጥን ዝክረ ውዳሴሆ
ለነቢያት ወሐዋርያት ለጻድቃን ወሰማዕታት ላይላ መላእክት ዘራማይላ ለምልዕተ ጸጋ ማርያም ወለድኪ ወልዳ ነባቢ ነውየትን ዝክረ ወድሶታ ለመንፈሳዊ ትርግ ዘመና ልሆ ከናፍሪሃ ተሳተ አብርሃም መሰለተ ጾረ ዘይጸወር አይነ ልቦና የማተተሰነ ዘዳሎ ከመራይ መገለጽ ለሺዳንቺ ማርያም ዘተ ኩሉ ዘታይቶ ወላዮ ሰላም ለዝክረ ስምች ዘመንክር ጣዕሙ ለወልድኪ አምሳለ መሰረተ ሕይወት ማርያም ወልደ መድኃኒት ቀዲሞ በእንተ ስቦራ ለሚመና ትሰ ከመዝ ዘቅድመ ሎ ዘመጻ ዘአመ ወሞተ ወተቀብረ ወዘሙታን ተንሥአ ኢኮነ ባሕቲቱ ከዊኖሰ መንፈስ ቅዱስ ሥጋ ለአዳም ምስለ ዘኢአድገ ነፍሶ ዘበመንፈስ ለአዳም ጸወኖ አየው ዘለብሶ ለአዳም ለዊሶ
ዘአርገው ሰሰማያት ተዋሪዶ እምድረ መስቀል ሞአበትቆ ማይሰሮ ለሞት በእንተ ዘታ ዲያብሎስ በእንተ ሕማሞ አራየ ሙስናው በፊቆ ዘኃይሎ ሰለተ መስገቦ ወደ ዲያብሎስ ረዮ ጉልተ አምላከ ሲኦል ወሪዶ ዘእምልዑላን ሰማያት ዘኢይትነገር ወሪዶ ህሊናሁ ዘይትከፈል አሐቴ ምስለ አቦ ሰማያተ ምስለ አቦ አኪሎ ለመላእክት ወለድባነ መላእክት ለኃያላን ወላጋእዝ መንፈስ መንግሥቶ ሰብአኒ ለቅዱሳን እንዘና አምን በሃይማኖቱ ንገኒ ከመ ውእቱ ብርሃን ሕጽበተ መድኃኒት ምስዋር ረድኤት ዘይትቃወም ለነ ዘየአሲ ተወካፊ ምስናተ ወቶ ኖላዊ ባንቀጽ ፍኖተ ሲሳይ መስትየ መኮንን ዘተወልደ በሥጋ ዘኢይትወለድ
መዊቶ ሕያው ወልደ ተግነ ዘይትገበር ዘኃጢአተ ነሳ ዘአልቦ ደማተ ሥጋሁ ቤዘወ ወደሞ ክቡረ መንፈሰ ሕይወት ወቅድሳተ መንፈስ ወእዝዋነ ወማየ መንጽኤ ዚአነ ውስተ ባቢሎ ለነጊር እንቆሎፍ ለደስታ አዳፍ የነፍሳት ዘቦቶ ኩልነ ንትገል ዘንተ አምላክ ከዊኖም ቅድመ አተ አብርሆ ኃጢአት በዓለ ጥበብ ይትቀየድ በያይምሮ ጋይሎ ሞተቀኔ ፈቂዶ ይፈውስ ትዝምደ ሰብእ በማኅፀነ ድንግል ለኩሉ ኃይል ሰማያት ማኅደር ወለ መኃይለ ያዕሮ ሰወሮሙ ለሥጋ ነዋቲ ረሰዮ ዘኢየማስን ዘበአ ሥጋ ዘመዋዴ አዳም ዘይማስን ለሞቱ በአርአያ ዘይማስን ተነስተ ወንጌል መጠ ዘውቱ ጸዋ ዘለመግነ የውተምር ወበውእቱ ወንጌል ማይሰረ ሰይጣን ከመ ወእምነ
እያእምሮ ልቦናንሰ ወልደ እግዚአብሔር አምላክ ዘተወልደ እምአዳም መዋቲ አምሳሉ ተሰዌቶ ነሳ ዘቀደ ለተወልደ ተጸንሰ ብእሲ ዘውእቱ አምላክ ለባማን ዘበነቢያት ተአልቆ ወበሐዋርያት ተሰብከ ወእመላእክተ አንተ ወማበ ኩሉ ታውቆ
በኩሉ ተሰብክ ተሰቅለ በእንቲአነ መስቀሎ ሕይወትነ ስለዛነ ዘውእቱ ምስጢር ዘይትወዳ ዘወቱ ያርቅ እግዚአብሔር ኢይክል ኪያ እንዘ ትጸውር ወትረ ዛየ ስብሐት ፍቅረ እግዚአብሔር ከናፍር ወበላ ከናፍር ጾታ ነጂር ይትከሃል ጥንቁቅ ዘንተካየሁ ይእዜሰሶተ ምስጢር ኮነ ለምእመናን አኮ ከመ ይትረአ አላ ከመ ይዳለ ወዝንቱ መስቀል ኒትመካ ከመ ንሰብክ ወቦቱ እለ ይጠመቁ ምእመናን ፍጹማን እምኩሉ ዘተነግረ ዘያዘር ዘይቦነ አማን አድኃኑ ነፍሶሙ ቶርሰክሙ አጽሙ አእዛኒክሙ ወለይትራ አይንቲክሙ
ገሃድ ከመታይ ምሩ ወቆሎ ምስጢረ መድኃኒትክሙ ሴዋን ቅዱሳት እላ ወክሙ ስተጠመቆ እግዚአብሔር ያስምዘንተ ውስጡ ወሪዶ ውስተ ሲኦል ዘውቶ ነፍሰ ምውታን ጽዮን ርዮ ለሞት እንዘ ይወርድ በሥጋ ጄገዮ ወአምሰሎ ወወዶ ከመያለምድ ውሒጠ ላለሁ ስነ መለኮቱ ጸራ ሀቤየ እንዘይል መኖ ውእቱ ዝንቱ ዝን መኑ ዝንቱ ዘእምስልጣንየ ተውህቦ ስጋ ለሃጉሊም ስጠን እንቶ ዘምረ ለምሰ ውእቱ ሰማያዊ ውእቱ መኖ ውእቱ ዘበሙስና ተወ ውእቱ የማስም ዝንቱ ዘንኪ መኖ ዝንቱ መኖ ዝንቶ ዘባይለ ነደ እሳት ምስለ ሞቲት መኖ ዝንቶ ዘሞለጽመነ መኖ ውእቱ ዝንቱ ስብሐት አዲስ ዘበአነ ያዛዝ ተከላን ገቢር ዘፈቅድ ንበላጢአት ዘሞተ ዘበዛ ብርሃኖ ለጽልመታው ዘያደገኒ ለልያ አላ ኩሎ ላበሰ ማያግ
ሳት ስብሐት ዘይከል ስጋ ኢትማስል ወዘንቶ ዘለኪ ፈታዬ ምንትኑ ዝንቱ ዘያውዶ ስብሐት ዘኢይትዓተት ዝንተ አጐልኩ እምእልያሁ ዘአማስን በላዕሌሆሙ አልብየ ዝንቱ ውእቱ ኢየሱስ ክርስቶስ ተሰቅለ ጸጋማ የማና የሆነ ወታሄታይ ከመዘላእላይ ወዳይ ከመዘቀዳማይ እሙታን ተንሥኦ ሲኦል ከይዶ በሞቱ ለሞት ደምስሶ በምሳሌ ስለት ውእቱ ለአብ እንዘ ይብል ዘአምላክ ቃል ትቶ ከመዝ ወአኮ በልሳነ ሥጋ ዘባቲ ጽድቅ ወሐሰት ሕይወት ወኢበዝቃል ዘበኪነ ነፍስ ትግብር ይትገበር አላ በዝቆ ቃል ዘቤከ ይትዐወቅ ለኵሉ ወእንተ ይትታወቅ ወእንተ ይትወፅእ ውስተ መናፍስት ዘሥጋ እዝነ ሥጋ አልፍ ወእንተ በአለ ኢሃለወት ወበምድር ኢትታደግ አላ በዝቆ ቃል ዘበላዕሌነ መነ መንፈስ ዘለቀ ለባሕቲትከ ይትናገራ ዘኪያከ ያፈቅር አብ ዘኪያከ ይወድስ ዘባቶ ኩሉ ማኅበረ ቅዱሳን ፍጹማን ኪያከ ይቤወው አርከ ኪያከ አብ ኪያከ ወኪያከ ከረናዬ
አምላከ ኩሉ እስመ ለከ ኩሉ ኩሎ ለከ አልቦ ካልእ ዘይኮነ ዘዚአከ ለባህቲከ ዘሃሎከ ለዓለመ ዓለም ወኩሎ ነታተ ምስጢር እምድኅረ ጸለየ ከመ ታዕምሮ ወትራዮ አረግ ኢየሱስ ወከነገህ ቦአት ከመታይም ትሳተፎ ለቅድሳት ወለመኑ ትገብኦ ተስካሮ ባፈቴ ኳዲ እንግርዘ ንአዊ ቦቱ ንጸወን ዘባህቴቱ ሀብተ ተሜረነ ኪያወነሳ ዘይቤ ከመየሃበነ ዛይኔሬ ወኢሰማ ስተልበሰብ ዘይተሃለየ ዛተዳለ እግዚአብሔር ለዘ ያፈቅርዎ በከመ ይቤ ሙሴ በከመ ይቤ ሙሴ ነቢያት ቦቶ ወቺለነ ሎቶ ናም ስብሐት ዘሎቶ ስብሐት ወጽን ለዓለመ ዓለም ዘአይን ርእየ ወእዝኒ ሰምዐ ውስተ ልበ ሰብእ ዘይተሃለወ ዘአስተዳለወ እግዚአብሔር ለእለ ያፈቅርዎ የሀበነ የሀብክሙ አሜን። ዘአይን ርእየ ዘአይን ርእየ ወእዝኒ ሰምዐ ውስተ ልበ ሰብእ ዘይተሃለየ ዘአስተዳለወ እግዚአብሔር ለሊያፈቅርዎ ይጸግወነ ይጸግብኩም ዘአይን ርእየ ወእዝኒ ሰምዐ ልበ ሰብእ ዘይተሃለወ ዘአስተዳለወ እግዚአብሔር ለእለ ያፈቅርዎ ይጸግወነ ይጸግብኩም ለዓለመ ዓለም አረነ ማረነ ሃሌሉያ ሃሌሉያ
ሳለነ ያዘረ ሄርቶ ላህልየነ ተርአለነ ለዕረፍተ ዚአነ ፍስሐ ወሰላም ለእላሃመነ ሰላም ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ መገሰ መስቀሉ ሀብተ ረድኤቱ ለእግዚእነ አምላክ ረመዳን ኢየሱስ ክርስቶስ ወትረ ይሃሉ ማእከሌ ነው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ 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 ክርስቶስ እግዚኦ
ገነት ክርስቶስ መስዋዕት ዘሰርክ ዘነገሮም እግዚእነ አምላክን መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ ሳልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ አማቲከ ለዓለመ ዓለም ቅዱስ ቅዱስ ሕያው ማርያም ተወልደ ሆይታ የምረበለልና ቅዱስ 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 ተጠምቀ አብፀይት መስቀል ኦ ጎይታ የምረበለልና ቅዱስ ቅዱስ ኃያል ቅዱስ ሕያው ዘይመውት አብሳልሳይ መዓልቲ ካብ ሙታን ተፈልሰሰ ምስጋና ናብ ሰማይ ዝዓረገ ኣብ የማና ኣቦኡ ዝተቐመጠ ከም ብሓድሽ ንሕያዋን ንሙታንን ብኽብሮም ዝመጽኡ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘላለመ ዓለም አሜን። ጸሎት ተሳለን ስብሐት ለእግዚአብሔር ጎይታ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብክልንተናና ንምልኸካ ኣለና ኦ ንኽጦብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ካብ ኣብ ተወለድካ ነመስግነካ ኣለና ኣብ ቅዱሳኑ ዝዓሩ ናይ ብሕቲ ቃሊኻ ንስኻ ብዘይቋር ምስጋና ባዕሉ ሰራዊት መላእኽትን ትምስገን ኢኻ ብዘይተፈጠርካ ኣባኡ ዝፈጠርካ ንጹሕን ቅዱስን ዘይትምርመሪኻ ናይ ምስጋና ክስውር ጥበብ ነገርካና መምሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅዱስና ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑሎ አምላክ ብርሃን ሕይወት ዝፈጠርካ ካብ ፍጽም ጸጋ ብዙሓት ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳኣ መንፈስ ቅዱስ ማብዘብቲ መምር ቅዱሳንን መሰረት ዓለምን ዝኾንካ ጸሎን ጻህን ትቕበል ወልድ ዋሕድ ንዓኻ ንመስግን ኣለና ቀዳማይ ፍቅርና ያብቃ ነዞም ንጽዋዕካ ንዓና ንኩሉ ዝኸውናትካ ጸጋ ዝሃብካና ንስኻኻ ኦ ነብሪ ዘይብሉ ንጹሕ ኣቦ ጻጽን ቁንቁንን ዘይበላሸ ሃብቲ ዘለዎ ነቶም ብፍጽም ልቢ ዝኣምንኻ እትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባናት ዝነበረ መዝገብ ጥርሚ ታሪክካ ፍቓደ ኣቦኻ ብረኻልና ካብ ማዕሙፃ ድማ ተንብርሃነ ውፃኻና ካብ መታዲንካ ሕይወት ሃብካና ካብ ባርነት ሓራ ውፃኻና ብመስቀልካ ነብሲ ኣብ ሰማያት ዘሎ ኣቦኻ ቀረብካና
ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በረትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓ ከነመስግን ብርሃን ሃበና ህዝቢ እውን ንዓኻ ይውድሱ ኣሎ እግዚኦ ኩሉ ዝኾንካ ኢየሱስ ወዲ እግዚኣብሔር ምስቲ ናይቲ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ብኣፍና ነቕርባሎና ኩሉ ፍጥረት ድማ ብምርዓድን ብመንፈስ ፍርሃትን የመስግነካ ኣሎ ኦ ኩሉ ነብሲ ዝፈርሑ ኩሎም ነፍሳት ጻድቃን ባኻ ጸኒዖም ዝነብሩ መናፍስቲ ዘምጽእዎም ወሓይስቲ ማዕበላት ክታባና ዝህዳኻ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸግዒ እውን መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለዉ ካብ ጸጋኻ እትሐዊ ነቶም ኣብ ጽኑዕ ማእሰርቲ ዘለዉኻ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኪን ንዝበኺ ዝናዝዞም ነቶም ዝሳምኡ ድማ ብመስቀሉ ዝብጆም ነቶም ኣብኡ ዝተወከልና ኩሉ መዓልቲ ካባና ዝመልስን ዘርሕቕን ኦ ጎይታ ነቢያትን ሃዋርያትን ትዕቡ ዘመስግኑኻ ንዓኻ ንውድስን ነመስግን ኣሎና ኣብ ማሕደሪ ህይወት ምእንቲ ኸነዕርፍ ብኣኻ ሚና ፍቓድካ እናገበርና ብትእዛዝካ ከም ንመላለስ ገበረና ጎይታ ንኹሉ ንኣሽቱን ዓበይትን ንመመሓደርን ንህዝቡን ንጓሳን መጓሲኡን ብምሕረት ክሓሉ ኦ ጎይታናን ኣምላኽናን ብሩኽ መንግስቲ ነትካ እሞ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለዶ ዘይውዳእ ንዘለኣለም ዓለም ዘያልቅ ለዓለመ ዓለም ዘእግዚአብሔር ያሃሉ ምስለ ኩልከ ለአምላክ هلنا لبك
በሰማያት እግዚአብሔር ኩሉ ዝኸውን ሓይሊ ዘለዎ ንኩሉ ነፍሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፅእኻና ዘይርከብ ብርሃንካ ፀጎኻና ነቶም በኣኻ ናምን ካብ ማዘርቲ ፈቲሕካ ብእምነት ከለልካና ኩሉ ሳዕ ንባሮቱ ዘይርሕቕ ምስኣቶም ዝነብር ነታ ምፍራህን ምርዓትን ትልሙነ ነፍሲ ዘይጸነን ኩሉ ቅድሚ ኩሉ ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘድልየና ፈሊጡ ብቓዱ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ማህሌት ምስጋና ማህሌት ሰማዓዩ ኦ ጎይታ ንልምነካ ኣሎና ስምዓና ንዓኻ ንመስግን ንዓኻ ንውድስ ንዓኻ ንባረኽ ኣሎና በኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጌታ ኢየሱስ ክርስቶስ ለመናና ስምዓና ንሓባሳትካ ንስብራት ምልኮስ ንዕውራት ብርሃን ንሓንካሳት እግሪ ንለምጻማት ምንጽህ ብሕማም ተታሕዚ መሕወይ ንጸማማት በውስኾንካ እዮም ሞት ዘለፎ ጸልማት ከኣውሳቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕሩ ንቅዱሳን ዘብሪ ፀሓይ ምድፍታ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓላኻ ንመላእክቲ ዝፈጠርካ ብኩሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘህላዊ እዚ ዘይበርስን ዘይምርመርን ዘይርአ መንፈሲነት ዘበሰርካና ንስኻ ምስጉን ኢኻ ስምካ እውን መስተንክር ኦ ጎይታ ምእንቲ ዝንሕና ባሮትካ ንውድሰካ ጎይታ ነዚ ቅዱስ ምስጋናን ሳልሳይ ግዜ ናባኻ ነቐርብ ኣሎና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኾኑ ነቶም ባእኻ ዝኣምንቑ ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንርግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮይንካ ዓረግካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም ልምነካ ይንከሰስ ኣብ ግዜ ክስብ ልዕሊ ጸላኢ ንዓወት ሃበና ካብ ምትላል ጸላእ ክንሕሎ ዘየቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጽናዕና ንኽታማ ተቐበል ብሓጢኣት ዝረኸሱ ምሕረትካ አንጽህ ንዓስ ኣለብም ንጥፍኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግሥትናትካ እሞ ንኹልና ጸግዐ ኹነና ወለኩልና ኩን ጸወነ እስመ ለከ እግዚኦ ኣምላክነ መንግሥት ቡሩክ ለእግዚአብሔር ያሃሉ ምስለከ ወተዎ
ለአምላክ መሰረተ ባትን ዓቀብ ኣልባብና ንዓጅብና ዘብራኻልና ጸልማት ሕልና ንሕቃብና ትካየን ምረ ዝኸለልካና ንስኻኻ ነትን ጥፋቱ ፈይናይ ትሰብ መስቀል ወድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ስኽተታት ጠፍአ ነተጠፈ ለለኻዮ ብሞት ወድኻ እንተበጀኻዮ ወጎይታ ምእንቲ ዝንሕና ወረትካ ንመስክነካ ጎይታ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህሌት ኩሉ ዛዕ ዘመስግኑኻ ኢኻ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ ቅድም ምስኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዘለዓካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ ተባህሪ ሰብ ንምድሓን ብስጋ ዝተገልፀ ቃል ካብ ዓሮት ሓጢኣት ሓራ ዘውፃና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና حبيبات بيتنا عفاك معمول بنا نسلسل كزي وداس نغرب الكالنا نفس تحوتها زريني كنا منفشل زي بلنا تم تصدوز قبل من تردمن نتم أبرق حتى توهي تم ساقي مدحني تميا زحلين كفاعته كلا معرك ممانا نسأل كانت مسكرة لهم نسحن مدريهم بسرق نسسوع وسمعين مبلد كران زاتا ما زعلنا تامنا بزكان أمنتين وين البسنا تسقان حدين كتكون تغلب تقسيان كون مرازق وقويتا عرفنا كل سنة أخذنا ودسنا بوامتان من قصغاب الباتنا نمسر لنا باقام بغر ودخان بيتنا يسم بمسكانا صنعة زلكان زل عالم عالم زبطو لك سبحان توام العالم ملائكة السماء جدانا قالوا سلسبا قالوا بعمان يلسموا بماريام ولادت لمننا محرام بلاخ محرنا بربها دام رخبرنا هليتنا مزمورنا صومنا صلتنا كله تقبل لنا برهان الدت كارما بدحنا سلام بصحنا كاب قدوس الكائل ملآخ برخات رديئت كفلنا نفساتك برتيك وايماتيك ገብረ ስላሴ የማነ ብርሃን ተስፋ ሚካኤል ኃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ብሩክት ማርያም ወለተ ኪዳን ወለተ ትንሣኤ ዘካርያስ ወለተ ስላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንፅንናዕ ሃባኻይ መፅካ ፀናናዓልና ከምተን ሐዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ፋትካ ኣብ ሰማይ ከምኡ ድማ ምድሪ ይኩን ዕለት መግበና ሎሚ ሃበና ዝበደሉና በደሎም ኩሉ ሓለቅና ኣለዉ በደልና ናምስና ንገዘ ኩሉ ክፋልና ፈተና ይተውና መንግስቲ ኃይልን ክብርን ዘለዓለም ንስካይ ማዕልየን ዝትየ ማርያም ብና ቅዱስ ገብርኤል መልአክ ሰላም ለክለኹ ዓና ከድንግል ብስጋ ክወን ድንግል ኢኺ ኣደ እግዚአብሔር ጽባው ጎይታ ሰራዊት ሰላም ለክለኹ ስንፊ ካብ ንስብርት ኢኺ ፍረከርስኩም ብሩይ እግዚአብሔር ምሳበይ ፍስቲ ደስ ይበልኪ ሓጢአትና ሰሪየልና ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ
تساهلني እግዚኦ تزعلني مشاك اسمك هللويا تسهلني እግዚኦ تسهلني اسمك توكل نفسي ስብሐት ወውዳሴ ለአምላከ ነቢዩ ሙሴ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ እግዚኦ ይረድ ነፍሳት አግብርቲከ ወአይማቲከ ነፍሳት አግብርቲከ ወአይማቲከ ገብረ ሥላሴ የማነ ብርሃን ተስፋ ሚካኤል ኃይለ ሥላሴ ወልደ ማርያም ወልደ ሩፋኤል ቴዎድሮስ ብርክት ማርያም ወለተ ኪዳን ወለተ ትንሣኤ ወለተ ትንሣኤ ዘካርያስ ወለተ ሥላሴ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምፅናዕ ኣባኻ ይመስኻ ፀናንዓልና ብሰማያት ትነብር ኣቦና ይቀደስ መንግሥትኻ ፈቃድካ ኣብ ሰማይ ድማ ንዓለት እንጀራና ሎማ ሃበና ንሕና ዝበደሉና በደልና ናብሳና ሕደገና ኩሉ ባትና መንግሥትን ኃይልን ክብርን ዘለዓለምን ኦግዜ ማርያም ናይ ቅዱስ ገብርኤል ሰላም ለክለኹ እግዚአብሔር ቤተ ሰራዊት ሰላም ለክለኹ ንጽያ ንስብርኪ ረስሙ ብሩኺ ኦም ነሰጋ እግዚአብሔር ኦ ብፅይ ደስ ይበልኪ ኢየሱስ ክርስቶስ እንዳና ምሕረት ልበና ሃሌሉያ ወስራኤላቲ ለነፍስ የስማዕ በስሙከ ወስራኤላቲ ለነፍስ የስማዕ በስኩለ ሃሌሉያ ወስራኤላቲ ለነፍስ የስማዕ በስኩለከ ስብሐት ወውዳሴ ለአምላከ ነቢዩ ስብሐት ወውዳሴ ለአምላከ ነቢዩ ነፍሳት አግብርቲከ እግዚኦ አይርፍ ነፍሳት አግብርቲከ ወአይማቲከ ነፍሳት አክብርቲከ ወአይማቲከ ገብረ ሥላሴ የማነ ብርሃን ተስፋ ሚካኤል ኃይለ ሥላሴ ወልደ ማርያም ወልደ ሩፋኤል ቴዎድሮስ ብርክት ማርያም ወለተ ኪዳን ወለተ ትንሣኤ ወለተ ትንሣኤ ዘካርያስ ወለተ ሥላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ፀናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ዋድሕንና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናይ ቅዱስ ገብርኤል መልኣክ ሰላምታ ሰላም ስጋ ወንድንቅል ረከስኹም ብሩኽ እዩ ኦም
ምልዕተ ጸጋ እግዚአብሔር ምሳኺ ወፍስሕቲ ደስ ይበልኪ ኃጢአትና ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስየ ሐሰሰት ገጸከ ወአስምዐኒ ቃለከ ነፍስየ ሐሰሰት ሃሌሉያ አርየኒ ገጸከ አርየኒ ወአስምዐኒ ቃለከ ነፍስየ ሐሰሰት ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስየ ሐሰሰት ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስየ ሐሰሰት ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስየ ሐሰሰት ስብሐት ወውዳሴ ለአምላክነ ስብሐት ወውዳሴ ለአምላክነ ስብሐት ወውዳሴ ለእግዚኦ ነፍሳት አክበርቲከ ወአዕማቂከ ይርፍ ነፍሳት አክበርቲከ እግዚኦ ይርፍ ነፍሳት አክበርቲከ ወአዕማቂከ ገብረ ሥላሴ ማነ ብርሃን ተስፋ ሚካኤል ኃይለ ሥላሴ ወልደ ማርያም ወልደ ሩፋኤል ቴዎድሮስ ዘካርያስ ብርክት ማርያም ወለተ ኪዳን ወለተ ትንሣኤ ወለተ ሥላሴ ነፍስ ሁሎም
ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና ንፅናዕ ሃባኻ ይመስኻ ፃና መዓልና ብሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሓን ዝበደሉና በደሎም ክሓደግና ክሎም በደልና ኩሉ ክፋድና ፈተና ኣይተእትወና መንግስትን ሓይልን ክብርን ዘለዓለም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ድንግልህ ይምስጋሆን ቀደ እግዚአብሔር ሰላም ለክሎ ስኺ ኣብ ንስትሮኽየኺ ፍራንስኹም ብሩኽ እዩ ተሰጋ እግዚአብሔር ወፍስሕ ደስ ይበልኪ ኣጥያትና ገርና ፍቕሩ ወድኺ ኢየሱስ ክርስቶስ ምንልና አሜን ጋይበን አሰበ ደኩሎ እግዚአብሔር አብለ ወመድኃኒነ ኢየሱስ ክርስቶስ በእንተ ለኖሙ አግብርቲከ ወአይማቲከ ከመ ነፍሶሙ ያግዝ ወሰመካን ስዑር ሀበ ማዕረፍ ወአይብር አንሥኦ ሥጋሆሙ በዘባቲ ሰራ ዕለተ ዘይቤሰው ዘበሰማያት መንግሥተ ይክፍሎሙ እንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ዘለረ ስልጣን ቦቱ እግዚአብሔር አምላክን ጸልዩ በእንተ ለኖሙ ኩሉ ትሕዝ እግዚአብሔር አምላኽና ምእንቲ ዝሞቱ አቦታትናን አዴታትናን ንምለካን ንማለካን አሎና ናብ ዝለምለመ ቦታን ናብ ዘለዓለም ሂወት ነብሶም ዕረፍቲ ክትህብ በታን ትንሣኤ ዝመደብ ከይዓለትካ ስጋኦም ብሕብረት ክትተንስ በቲ ዘይሐሾ ተስፋኻ ድማ መንግሥተ ሰማያት ከተውርሶም ንልምነካ አሎና በእንተ ነፍሳት አግብርቲከ ወአይማቲከ አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ እግዚኦ ለነፍሳት አግብርቲከ ወአይማቲከ ነፍሳተ አግብርቲከ ወአይማቲከ
መሃራ ወተሰሃላ ለነፍሳት አክብርቲከ ወአይማቲከ መንገድ ነብሶ ሓራ ጌርካ መንገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ካበት ዝድለ ጊዜ ሓቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነብሳት አክብርቲከ ወአይማቲከ በእንተ ነብሳት አክብርቲከ ወአይማቲከ በእንተ ነብሳት አክብርቲከ ወአይማቲከ መሃራ እግዚኦ ነፍሳት አክብርቲከ ወአይማቲከ መሃራ እግዚኦ ነፍሳት አክብርቲከ ወአይማቲከ መሃራ ወተሰሃላ ነፍሳት አክብርቲከ ዛይን ይርየ ወእዝነይ ሰማ ውስተ ልበ ሰብ ዘይተሃለየ ወኢያገ መጠነ አዘዳሎገ አንተ እግዚአብሔር ለለፈቅርከ መናህየ ለዘቦሙ ናህየ ወመናዝዘ ናህየ ናዝዘ ለሰቦሙ ናህየ ወመናዝዘ ለሰቦሙ ናህየ ወመናዝዘ ለሰቦሙ ናህየ ወመናዝዘ ለሰቦሙ ፈዊነ ከክፍል ክርስቶስ ዘቦቱ ለከ ምስሌሁ ምስለ ቅዱስ መንፈስ ስብሐት ዘንፈኒ ወወልድ ወመንፈስ ቅዱስ ወፍቅረ ለእግዝእትነ ማርያም ድንግላዊተ አምላክ ሞገስ መስቀሉ አብትርዲቱ ለእግዚእነ አምላክነ ኢየሱስ ክርስቶስ ያሉ ማእከሌ ማእከለ ኩልክሙ ክርስቲያን እግዚኦ ማረነ
So Keria Ison Keriala Ison Keriala Ison Keriala يا دلتن لمنجس سمايات ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ይሳኸዩ ናፍቁር ወድኺ እንስብከባንስ ብርኽቲ ተፈርሶም ብሩኽ ክርስቶስ ወድኺ ለምንል ኃጢአትና ሀገር ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኩን ሎምን ኩሉ ሰዓን ዘለዓለም አለ ተንስ ለጸሎት
ለኩልከ ጎይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትሪእዎ ዘለኹም ቁሩብ ብዙሓት ነቢያትን ጻድቃን እንደለይ ግና ከዓ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ከዓ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ብፅሓትን ዝብልካ ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጻድቅሰ ከመ በቀልቲ ይፈሪ ወይበዝሕ ከመ ዘግባ ዘሊባኖስ ትኩላን እምንቱ ውስተ ቤተ እግዚአብሔር ጻድቅሰ ከመበቀልቲ ወይበዝሕ ከመ ዘግባ ዘሊባኖስ ትኩላን እምንቱ ውስተ ቤተ እግዚአብሔር ጻድቅሰ ከመ በቀልቲ ይፈሪ ወይበዝሕ ከመ ዘግባ ዘሊባኖስ ትኩላን እምንቱ ውስተ ቤተ እግዚአብሔር ጻድቅሰ ከመ በቀልቲ ይፈሪ ወይበዝሕ ከመ ዘግባ ዘሊባኖስ ትኩላን እምንቱ ውስተ ቤተ ይፈሪ ወይበዝሕ ከመ ዘግባ ዘሊባኖስ
ተጎልዓነ ምንቱ ሰቤተ ሃሌሉያ ቆሞ ወአስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ሁሉ ጊዜ መሐረና ሁሉ ጊዜ ይታረቀና እግዚአብሔር አምላክ ቃል ወንጌልካ ሰሚዕና ክንዓይ ክንሰርሕ ናይ ልብና ዓይኒ ክፈተልና እግዚአብሔር አምላክ ንዝሓመሙ ምሕረት ንዝዓረፉካ መንግስተ ሰማያት አወርሰልና ገብረ እግዚአብሔር የማነ ብርሃን ተስፋ ሚካኤል ሃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ብሩክቲ ማርያም ወለተ ኪዳን ወለተ ትንሣኤ ዘካርያስ ወለተ ስላሴ ገነት መንግስት ካልፈልና ሽምካ ህንጽኦ በዓት ግብርና በሰማያት ትነብር አቦና ስምካ ይቀደስ ማዕረፋ ፍንጻ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ኩሉ ባድመና ፈተና ይተትና መንግስትን ሓይልን ክብርን ዘላለምና ጌቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለልኩ ንሕና ከይደንግል ኢኺ ብስጋኹ ድንግል ኢኺ ደግዚአብሔር ሰላም ካብ እንስብቕ ኢኺ ብረወልኹ ብሩኽ እዩ ተጸጋ እግዚአብሔር ምሳኺ ኦ ብስቲ ደስ ይበልኪ ሕድያትና ናብ ፍቁር ወድኺ ኢየሱስ ክርስቶስ ምንታና መንግስቶ ወጽድቆ ዛውፌኒ ኦፌከ ወይ ዲያቆን መንግስተ ሰማያት ቀሪባልና ምእመኑን ተነስሑ አብ ልጅ ጭርየስ ሆይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱን ዘላለም ዓለም ክብርን ምስጋና ንቆይኮን ወንጌል ማቴዎስ ምዕራፍ 6 ካብ ቁጥሪ 19 ክሳብ ፍጻሜ መዝገብ ካብ ዘለዎ ኣብኡ ድማ ልብኻ ኣሎ ስለዚ ብልዒ ኣብ ዘይበልዖ ንቀዝ ኣብ ዘይንቅዞ ሰረቕቲ ቆዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር ብልዒ ብዝበልዖ ንቀዝ ኣብ ዘንቅዞ
سرقت وعيتهم سرقوا أمدرنا عقدكم مزقباي تكبروا ناي سقا مبرهاتي عين إيا عين خان تتفأتك بنتاي بزلو سقاها بروحي ناي سقا مبرهاتي عين إيا عين خات عيتن تغنت بزلو سقاها بروحي قوان عين خا منتن تغنت قنا بزلو سقاها سلمات يخون مبارسي اتأبخا زلو برهان كات سلمته سلماتو اسكندي عبي يخون نخلتا قويتوتكو قزاء زخئل يلبون وين نتحدى صليو نتحدى يفتو وكان نتحدى تعزيزو نتحدى ينعب نعم لكن جنزبن كتكزو يكون لكم من ايو كم مبلعسيه ودو يتبلسن كاب كدان كسقاد يبلسن سلازن هيوتكم بتبلعون بتساتيون ويس نسقاكم بتخدن ونات يتشنقوا لكم علقوا نعواف سماي تملكتو ناي سماي بقم دعاي مقبل نبر أي زرعان أي عدان أما أكنون أي إكبان إيان نسخاتكم قدا خباتاتهم بزحي تبلسون كباهاتكم كتجنبوا أبلع لقمتو حنت أمتكو السغزغ المنالو كما يكابنا كدان تجنقوا نعم باباتات مرر كما يلوم كم زعبيو تملكتو أي دقمو أي فتلو مسلنا بكل سلمنكوا بتكل خبرو كم حدا خباتاتهم كم زي تفدنا إبلكم عدلكم أملاح نتلمي زلو صباح ناقوتان زدربة سعر مرور كم زقيرو زخدنا كابون دعا أتون قلالات أمنياتنا عغاتكم قدا أبليسو أيكرناكم انبعرسي انتاي انتاي نساتي انتاي نخدني لكم أي تتشنقوا إذا كلوس أعزابي دلي وإيا ممو نعغاتكم إذا كلو خمزة ديكم نايسا ما يبقوكم يفلطيو قدم من قس أملاكم صدقون دليو إذا كلو دماء يوسخلكم صباح الرئاسات تتشنق أيامو نصباح لكم نصباح لكم أي تتشنقوا نمعالتي كفاءاتا يا أخلا ديو نعم من سماين مدرن كحلفيو قالي قناي كحلفني بلا كرسون لك أما زامرتو نعم من قالي قدس وانجيل Okay, take it. Hello. Well, نسبك أقليل سمعت سيامك عينات وتزرع من قطعت والله مدينة نسبك والله مدينة
نسبك سهاك مدرك هاليلويا كسبك مدينة كبرك دوسان زيك لا كل عالم نبيات سبكوا نبيات سبكوا هاريا تلاو آسرو مدعني سرى سنبت قالوا وسجد سلاما قلوا عاريا سعى إليك هاليلويا سلام وسلام من فسد يا هالو ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። ጾምና ባርከልና ቀድሰልና ነቦነትናና ነቢያት ከም ተቀበልካሎም ንዓና ድማ ተቀበለልና።
ብርሃነ ልደትካ ድማ ብርሃነ ሰላም ኣብፅሓና ኩሉ ዘቕረብናዮ ማህሌት ኣብ ቅድሜኻ ቅቡል ግበረልና ነፍሳታ እግብርቲካ ኣይማቲከ ገብረ ስላሴ የማነ ብርሃን ተስፋ ሚካኤል ሃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ዘካርያስ ብሩክቲ ማርያም ወለተ ችዳን ወለተ ትንሳኤ ወለተ ስላሴ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኣፃናንዓልና ኣብ ሰማያት ትነብር ኣቦና ዋትካ ካብታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ንባሃለና ኢና ንዝበደለና በደሎም ከም ዝሓደግናላ በደልና ኣመፅና ሓደገልና ካብ ኩሉ ክፋር ኣብ ፈተና ይተእትወና መንግስትን ሃይልን ክብርን ንዘለዓለም ናትካ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣሎ ንስኻ በንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ከሓድገልና ናፈቅድ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። አተሐወይ ኣብ ዝልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ብዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎዳ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ዳኣ ነቲ ካህንፅም በሎ ነቲ ምእንታኻ ዝልምኖ ስርየት ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ንስማዕ። ኣታ ወዲ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? ቤተ ግዜቲ ካብ ሃገር ናብ ሃገር ብልብኻ ትዘውር ባዕድ ቤተ ክርስቲያን ንደገ ከተውፅኣካ እያ። ባዕድ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፁይቲ ንመርዓዊኣ ማዕፆ ትኸፍተሉ ትምግበውን፣ ባዕዲ ግና ይተዋህበን እሞ ካብኡ ኣይክጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍፅም መግቢ ገሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኦን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኦን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቅስ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ኣብ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛኻዊ እዚኣን ቤተ ክርስቲያን ናይ ካህንፃየ ናይ ስእሊ ኣብ ደገታት ከጥፈዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ፣ ኣብ ምድሪ ዝፈታሕካ ድማ ኣብ ሰማይ ተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትና ንስም ባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ነፃ ዝወፅን ይኹኑ። ሓጥን በደለኛ ብዝኾንኩ በኣይ ብቓል ባሪኻ እውን ብፍልጠትን ብዘይፍልጠትን ተበደሉኻ። ኦ ጎይታ ነዞም ኣገልገልትካ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎምን ተማሕፀነሙን። ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይ ንትሑት ባሪኻ ኣብትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ነፃ ዝወፅን ይኹኑ። ሓጥን በደለኛም ዝኾንኩ ብኣይ ብቓል ባሪኻ እውን ተፈትሑ ይኹኑ። ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ማሕትያት ተርቕ ናይ ሰብኡትን ኣንስትን ባረትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም። ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓሉ ዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ይስረየለይ። ንኩሎም ሰብኡትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ኣናሕስየልና ይቕር በለልና እግዚኣብሔር ኣምላኽና። ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ተፈታሕናን ናፃ ዝወፃናን ግበረና። ንኩሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኻን ፍትሓኒ። ኦ ጎይታ ኣኢርፍ ነብሲ ኣቡነ እንጦንዮስ ንብፁዓን ጳጳሳትና በመቀሬስ ኣምባሸነዳን ዘክሮም። ኦ ኣምላኽና ንብዙሕ ዓመታትን ንነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንኩሎም መራሕቲ ሰበ ስልጣንን ብፅድቅን ብሰላምን ሓልዎም። ኦ ጎይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣነጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታባትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ካብ ቆይሞም ዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽናዓዮም። ኦ ጎይታ ብቑኑዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም። ነብሶምን ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ኦ ጎይታ ነብሳታ ኣግብርቲኳ ኣይማቲክን ገብረ ስላሴ የማነ ብርሃን ተስፋ ሚካኤል ሃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ዘካርያስ ብሩክቲ ማርያም ወለተ ኪዳን ወለተ ትንሳኤ ወለተ ስላሴ ነብሲ ኩሎም ሰማዕታተ ኤርትራ ምስ ኣብርሃምን ይስሐቅን ያዕቆብን አንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ዓሲኻ መምሓልን ምጓዝን ኣድሕነና። ብክሕደትን ብርክሰትን ብስካዓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጎይታ ጥበብን ሓይልን
ልብን ምስውዓልን ኣይምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈፂምና ከም ንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሂወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን።
بسم آبن والدن منفس قدسن حدا أملاخ منفس قدس أخاب سمايات وريدو نزم سوات زللان قدسلان زعل زياخ ندي تفرح يا ذا سعد زياخ ندي تسمم يا سلام إزيابير مساين مس كلكم من تقولوا بسمنام بفرهات قومون صليون አለጽድቅ ጻድቅ ውእቱ ወዘያከብር ሰንበተ ይበል ፈላሲ ዝግባ ሀበ እግዚአብሔር ይፈልጠኒኖ ህዝቡ ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ እመቦ ምእመናን ዘዋን ቤተ ክርስቲያን በጊዜ ቅዳሴ ወይዘማ መጻሕፍተ ቅድሳት ወይዳገሰ ከይፈጽሙ ጸሎተ ቅዳሴ ወይተመተው ቁርባን ይሰደድም ቤተ ክርስቲያን እስማማሰነ ሕገ እግዚአብሔር ዋስተሃከረ ቁመተ በንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሩን ሐዋርያት ባብተልሶም አንተ ውእቱ መሶበ ወርቅ ንጹሕ እንተ ውስቴታ ምናውህብስተ ዘወረደ እምሰማያት የሕይወት ለኩሉ ኦ ጎይታ ገጽካ ደለኹ ኦ ጎይታ ነዚ ቁርባን እዚ ንኣኻን ዘቕረቡን ምእንታውን ዘምፁን ዘክር ንኩሎም ድማ ብሰማያት ዘለዓሶም ሃቦም ብዝበለፀ ድማ ብዛዕለ እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣብየል ጻድቕን መስዋዕታ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሑን ውሕድን ሕቡእን ጎድን ናይ በረትካ እሞም ተቐበል ኣባይቶምን ካብ ኩሉ ሰናያት ካብ ምላእ ቅዱስ ስምካ ምድኸም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ከስ ዘለኹም ገጽካ ኣይትምለስ ተቐጢዕኻ ድማ ካብ ባሪኻ ኣይትፈለ ረዳእ ኹነኒ ኣይትግደፈኒ ኣምላኸይ መድሓንየኒ ካብ መሸለል ኣይትበለኒ ኣውሎጆቹር ኢየሱስ ክርስቶስ ወዲ ህያው እግዚኣብሔር ኣግዮስ ማንጠስ ባልማመጦን ኣልያቲኑኒ ኣሜን ክርስቶስ ኣምላኽና እዚ ህብስ እዚ ንስሬት ሓጢኣት ዝብኻ ክኸውን ብሓቂ ብየማን ከዓተ ብኢድካ እውን ባርኽ ብሓይልኻ ቅድስ ብመንፈስካ ኣጥንዕ እዚ ህብስ እዚ ንስሬት ሓጢኣት ዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣብየል ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ደብረና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ
كمو نقدوس سمك زقربني حتى باريخ موعن قربان تقبل بجحاتياتيكم بزعلم زين بزمس انسنا وقف ديو لو من كل ساعة نزل عالم عالم آمين آمين او ክርስቶስ አምላክና ናይ ብሓቂ ጎይታና ካና ንገሊላ ምሰውኻ ናመርዓ ዝኸድካ መዝባረክ ካለምነት ማይ ቡና ወይኒ ዝለወጥካዮ ነዛ ኣብ ቅድሚኻ ዝቐረበይን ከምኡ ክበሎ ሕጂ እውን ባርኮ ኣንፀሃዮ ኩሉ ሰዓኒ ሂወት ነብስናን ስጋናን መንፈስናን ይኩን ኦ ኣብ ወልድ መንፈስ ቅዱስ ምሳና ኩን መወን ደስታን ሓጎስን ምላን ሰናይ ነገርን ህይወትን ንመድሓኒትን ንስረት ሓጢኣትን ንልቦሳ ንልቦናን ንፈውስን ምክሪ መንፈስ ቅዱስ እውን ይኩን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንፁህን ጥዑምን በረኸትን ይኹን آمين ዝሓዘ እግዚኣብሔር ኣምላኽና ብሩኽ እዩ آمين ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ آمين መፀናንዕን መንፅህን ዝኾነ መንፈስ ቅዱስ እውን ብሩኽ እዩ آمين ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ آمين ዋህብ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ آمين መፀናንዕን መንፅህን ዝኾነ መንፈስ ቅዱስ እውን ብሩኽ እዩ آمين ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይ ምእንታይን ምእንቲ ዝመስዋዕቲ ዝንጸልዩ እግዚኣብሔር ዝለመካዮ ኩሉ ይስማዕኻ ናይቲ በኩሩ ክርስቶስ ካህና ዝኾነ መልከ ጼዴቅን ኣሮንን ዘካርያስን መስዋዕቲ ከም ተቐበለ መስዋዕትካን ቁርባንካን ይቀበለልካ ኣብ ሰማያት ትነብር ኣቦና ስምካይ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ዕለት እንጀራና ሎሚ ሃበልና ንሕና በደልዎን ከም ዝሓደግናሎም በደልና በሳና ካብ ኩሉ ክፉኣት ድሕነና እምበር ናብ ፈተና ኣይተት መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኹን ኣደ እግዚአብሔር ጸባኦት ጎይታ ሰራዊት ሰላም ለካ ኣሎ ስኺ ኻብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ካሓድገልና ናብ ፍቁድ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ኣበይ ቀሲስ መወድስ ጸሎትካ ዘክረኒ እግዚአብሔር ንኽነትካ ሃልዋን መስዋዕትኻን ቁርባንካን ብብሩ ገጽ ይቀበለልካ ጎይታ ከተድሕነኒ ንበርስ በር ሰለስተ ጊዜ ኦ ጎይታ ተድሕነኒ ኦ ጎይታ ተድሕነኒ ስመር ኦ ጎይታ ተድሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም።
ደም ቀዶ አሃዶ መንፈስ ቅዱስ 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 መንፈስ ቅዱስ አበኸ እግዚአብሔር ኩልክሙ አሕዛብ ወይሴብሕ ኩሎ ሕዝብ ምህረቶ ላዕሌነ ለእግዚአብሔር ይሄሉ ለዓለም ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ለመዓለም አሜን ሃሌሉያ ዓለም ዓለም አሜን ሃሌሉያ እግዚኦ
ተሳሃል ለኩል ምስለ መንፈስከ ለገባ የሰናያን አትላ እግዚአብሔር መሃሪ ሰናይ ነገርን ዝገበረልና ይቅረ ባህል እግዚአብሔር አቦን ጎይተናን አምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማቕብናን ኣጥኒዕናን ክሳዕ እዛ ሰዓት እዚኣ ናብፅሒና እዩ ሕጂውን በዛ ቅድስ ስዕለት እዚኣ ብፍፁም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክነ ጎይታና እግዚአብሔር ኢየሱስ ክርስቶስ አምላክና ጎይታና ኩሉ ትሕዝ አቦን ጎይታና አምላክናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዋብካናን ዘፅናዕካናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና ዋሰልክ ከመይ ማዕረ እግዚአብሔር ቺርያ ላይሶ ዝንቶ ንስእለከ ወናሃ ናሂሮ መፍቃሪ ሰብ መፍቃሪ ሰብ ስለዚ ንልመነካ ኣለና ካብ ምሕረትካ እንደልለና ነዛ ቅዱስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራስ ፍፁም ሰላም ክምፅማበና ኩሉ ቅንኣትን ኩሉ መከራን ሕቡእን ገሉን ዝኾነ ኩሉ ግብሪ ሰይጣንን ምክፍፋት ሰባትን ምልዓል ፀላን ኦ ጎይታ ካብ ኣርሕ ካብ ኩሉ ህዝብኻ እውን ኣርሕ ካብ ዙርያ ዝቅዱስ ቦታ ዝውን ኣርሕ ዝጠቕምን ዝሃይሽን ኣዝዘልና ተመንን ቅርቢትን ኩሉ ሓይሊ ፀላን ክረግፅ ስልጣን ዝሃብካና ንስኻ ካብ መኻብ ኩሉ ክፋእ ድሕነና ባላሃና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ልቡ ዝገበሮ ምሕረትን ይቕረታን ምሳኻ ማዕረ መሕወይም ዝኾነ መንፈስ ቅዱስን ምስጋናን ፅንዓትን ክብርን ብኡ ዘለካ ለምን ኩሉ ሰዓን ዘለኣለም ኣለም ለጸሎት ተሳሃ
አለና ለኩል ምስለ መንፈስከ እምበሓድሽ ኩሉን ዝሓዘ እግዚኣብሔር ኣቦን ጎይተናን ኣምላኽናን መድሓናን ኢየሱስ ክርስቶስ ልምናለና ልዕሊ ኩሉ ዝኾነት ሓንቲ ቅድስት ቤተ ክርስቲያን ምእንቲ ተመባእን መስዋዕትን መቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ንኽቦን ኮርን ዘቕርቡ ክቡር እናደለዩ ዝህብዎን ዘይብሎም ድሌቶም መንግሥተ ሰማይ ይቀበለሎም ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ በእንተ ለያበብኡ መባ ወተወከፍ መባኦን ለአት ለነኒ ተወከፍ መባነ ወቁርባንነ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ምፁ ሓደ ዝኾንካ ንፁህ ናይ ኣብ ቃል ናይ መሕወ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻኻ ምንቲ ድሕነት ዓለም ነብሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምን ንምሕፀልና ኣለና ምፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገፅካ ርኢነ ዝህብስቲ ዝባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ እዝን ፅጋኻ ኸውን ለውጦ ኣብዚ ፅዋዕ እዚ ዝተቀደመን ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ካብ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሩሩም ዝኾነ ሰማያዊ ኣቦኻ ንሳኻ ማዕር ምሕውን መንፈስ ቅዱስን ለምን ኩሉ ሰዓን ንዘለኣለም ዓለም በምሳል 3 መዓልትን 3 ለይትን ዝነበርካሉ መቃብር ኣብ ዝብሩኽ ፃሕሊ እዚ ኣንቢርና ኣለና እሞ ንዕዳዊ ስጋኻ ከም ዝገነዙ ከም ኣዳዊ ዮሴፍ ኒቆዲሞስን ከም ኣዳዊ ዮሴፍ ኒቆዲሞስን ግበረን ብውቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሞ ሎምን ኩሉ ሰዓት ንዘለኣለም ዓለም ቅድሜ እግዚኦ ንሰግድ ወንሴብሐክ ናይ ንውሳዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መቀራ መስቀልካ
ካባና ንሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ናዋርያት ወፊልካ መንፈስ ቅዱስ ዘወረድካሎም መንፈስ ቅዱስ ዘቐበሉን ዝሓደቅምሎም ሓጢኣቶም ክሕደገሎም እዩ ንዘይሓደቅምሎም ግን ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩን ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከሰስርን ኩሉ ማእሰርቲ ዓመፃን ክፈቱን ከኣስሩን ኦጎይታ ንስኻ ስልጣን ከነቲብካ ኢኻ ሕጂ ኸ መፍቀር ሰብ ካብ ምሕረትካ ንልምን እንደልና ኣለና ምንቲ ዘንባረትካ ሰብቱን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰውኢኻ ርእሶም ኣድኖም ዘለው ኩሎም ምእመናንን ማእምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢኣትና ቁረፀልና ኦጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብክፋት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ወለዋ መብቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ፍርሃትክን ነብሳታ ኣግብርቲካ ኣይማትክ ገብረ ስላሴ የማነ ብርሃን ተስፋ ሚካኤል ሃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ዘካርያስ ብሩክቲ ማርያም ወለተ ኪዳን ወለተ ትንሳኤ ወለተ ስላሴ ነብሲ ኩሎም ሰማዕታት ኤርትራ ናይ ነብሲ ቅረበት ተሃበልና ንዓና ድማ ፍርሃት ስምካ ምልኣና ቅዱስ ፍቃድካ ምፍፃም ኣፅንዓና ወለዋ ጎይትና ኣምላኽናን መድሓናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማይ ዝኽረ ናቦኻን ምሳኻ ማዕረ ምሕውን ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ምእንቲ ቅድሳት እግዚአብሔር ብምሕረቱ ስሙራት ክገብረና ምእንቲ ዝሓድነት ስግኡን ደሙ ንለምን አሜን። ኦ ጎይታ ይቅር በለና። ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንለምን አሜን። ኦ ጎይታ ይቅር በለና። ብሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን። ኦ ጎይታ ይቅር በለና። እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስት ነፍሳትና ንለምን አሜን። ኦ ጎይታ ይቅር በለና። እግዚአብሔር መስኦም ምእንቲ ቆጽረና ምእንቲ ቅዱሳን ሰማዕታት ንለምን አሜን። ኦ ጎይታ ይቅር በለና። ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዓድሎም እውን ክኸፍለና ምእንቲ ልኡኻን ሃዋርያት ንለምን አሜን። ኦ ጎይታ ይቅር በለና። እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን አሜን። ኦ ጎይታ ይቅር በለና። ብንጹህ ልቦና ናይ ሃይማኖት ቃል ብዘይጉድለት ከካል ንኾኑ ቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ንነዊሕ ዘመን ክህቦም ምእንቲ ርእሰ ሊቃነ ጳጳስና ኣባ አንጦንዮስ ምእንቲ ብፁዓን ሊቃነ ጳጳሳት ኣባ መቃርዮስን ኣባ ሲኖዳ ንለምን አሜን። ኦ ጎይታ ይቅር በለና። እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሓቱን ክሳብ መፈጸምታ ክህቦም ጻሞም ድማ ክቕበል ምእንቲ ቀሳውስቲ ንለምን አሜን። ኦ ጎይታ ይቅር በለና። እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻሞምን ፍቕሮምን ክዝክር ምእንቲ ዲያቆናት ንለምን አሜን። ኦ ጎይታ ይቅር በለና። እግዚአብሔር ድሌት እምነቶም ክፍጽሙ ትጋት ክህቦም ምእንቲ ተራዳእቲ ዲያቆናትን አንበብትን መዘምራን ንለምን አሜን። ኦ ጎይታ ይቅር በለና። እግዚአብሔር ድማኖን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻመን ክቕበልን ምእንቲ መበለታትን ረድኣ ዘይብለን ንለምን አሜን። ኦ ጎይታ ይቅር በለና። እግዚአብሔር ኣክሊል ድንግልና ክህቦም ንእግዚአብሔር ውዱድና ዋልድን ክኾኑ ጻሞም ድማ ክቕበል ምእንቲ ደናግል ንለምን አሜን። ኦ ጎይታ ይቅር በለና። እግዚአብሔር ዓስቢ ዝዕግሶም ክህቦም ምእንቲ ዕጉሳት ሰባት ንለምን አሜን። ኦ ጎይታ ይቅር በለና። ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንለምን አሜን። ኦ ጎይታ ይቅር በለና። እግዚአብሔር ሰናይ ዕድልን ሓጢኣት ንምስስራይ ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስ ስላሴ ሓትሞምን ምእንቲ ንሰ ክርስቲያን ንለምን አሜን። ኦ ጎይታ ይቅር በለና። እግዚአብሔር ኣብ መዋእሉ ብዙሕ ሰላም ምእንቲ ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንለምን አሜን። ኦ ጎይታ ይቅር በለና። እግዚአብሔር ፍርሓቱን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንለምን አሜን። ኦ ጎይታ ይቅር በለና። እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን አሜን። ኦ ጎይታ ይቅር በለና። እግዚአብሔር ብመገዲ የማን ክመርሖም ናብ መሕደሪኦም ከዓ ብሰላም ምእንቲ ክመልሶም
ምንት ብባሕርን ብምድርን ብኣየርን ዝገሹ ሰባት ንለምን። አሜን። ወጎይታ ይቅረ በለና እግዚአብሔር ነናይ ዕለቱ ሲሳይን ክሰርዓሎም ምንቲ ጥምያትን ጽሙዓትን ንለምን። አሜን። ወጎይታ ይቅረ በለና እግዚአብሔር ፈጺሙ ኸረጋግኦ ምንቲ ሕዙናትን ጉያትን ንለምን። አሜን። ወጎይታ ይቅረ በለና እግዚአብሔር ካብ ማእሰርቶም ምንቲ ክፈትሖም ምንቲ እሱራት ንለምን። አሜን። ወጎይታ ይቅረ በለና እግዚአብሔር ነናብ ሃገሮም ምንቲ ክመልሶም ምንቲ ምሩኻት ንለምን። አሜን። ወጎይታ ይቅረ በለና እግዚአብሔር ትዕግስትን ቅንዕትን ምትን ክህቦም ፍጹም ዋጋ ጻሞም ክኸፍሎም ምንቲ ዝተሰዱ ሰባት ንለምን። አሜን። ወጎይታ ይቅረ በለና እግዚአብሔር ብቕልጡፍ ክፍውሶም ምሕረትን ጸጉን ክልከሎም ምንቲ ሕሙማትን ድውያትን ንለምን። አሜን። ወጎይታ ይቅረ በለና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን። አሜን። ወጎይታ ይቅረ በለና እግዚአብሔር በደሎም ከይሓሰበ ካብ ቅጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣዴታትናን ኣሕዋትናን ሓትናን ንለምን። አሜን። ወጎይታ ይቅረ በለና እግዚአብሔር ዝናብ ኣብ ዘድልዮ ቦታ ኸዝኒ ምንቲ ዝናብ ንለምን። አሜን። ወጎይታ ይቅረ በለና እግዚአብሔር ንኣፍላጋት ክሳብ ወሰኖምን ዓቕሞምን ክመልእ ምንቲ ማያት ኣፍላግ ንለምን። አሜን። ወጎይታ ይቅረ በለና ንፍረ ምድሪ ኣበርኪቱ ዝዝራእን ዝዕጸድን ክህባ በረነዘመ ልምንደለና ዓይነ ልቦናና ኣብሪኡ ብመንፈስ ሰላም ፍቕርን ክጸንደልና ዝለመናዮ ምንቲ ክሰምዓና ናብ እግዚአብሔር ኣምላኽና ቐሪብና ንለምን። አሜን። ወጎይታ ይቅረ በለና እምበኣር ብመንፈስ ቅዱስ ንተንስእ ለቢምና ብጸጉ ክንዓቢ ብስሙ እውን ክንምካሕ ኣብ መሰረት ነቢያትን ሃዋርያትን ክንነት ጸሎትና ሰሚዑ ክቕበል እግዚአብሔር ኣምላኽና ንለምኖ። እግዚኦ ተሳሃለነ ለኩል ሰላመ ፈስከ ወመንፈስ ቅዱስ እንዘ ሰለስቱ አሐዱ ወመንፈስ ቅዱስ እንዘ ሰለስቱ አሐዱ
ቅዱስ እንዘ ሰለስቱ አሐዱ ክርስቲያን ማይለ ወላዲተ ማዕጠንት ዘወርቅ እንተ ቶርብ መሳት ቦሮክ ዘለሳደ በሱስ ጌጋን ዝውቶ እግዚአብሔር ርቃን ዘሰባሚ ዘአይረገ ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡከየ ሰማያዊ ወመንፈስከ ቅዱስ ማሕየዊ በመጻእከ ዋዳንከን ኦ እግዚአብሔር አምላክና ቀደም ቢል ባሪያኻ ኢያሱ ቀትሪ ኢያሪኮ ከም ዘፍረስካ ከምኡውን ብኣይ በቓል ባሪያኻ ቀፅሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚያ ደው ኢሉ ኦ ምልእተ ጸጋ ተሓጐሲ በሃበል ክበላ እግዚአብሔር ካብ ኣንስቲ ብርኽቲ ኢኺ ኦስ ወድኺ ለምንልና ወክብር ለስሉስ ቅዱስ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደልዎ ሙላው ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደልዎ ሙላው ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
وكبر لسلوس قدوس يدلو يدلو ملا ووالد منفس قدوس ومنفس قدوس ورسلوس كل جزية يزيني وزلفني والعالم عالم ተንሥኡ ለጸሎት እግዚኦ ተሳሃለነ ሰላም ለኩልክሙ ስለ መንፈስከ ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድረ ቅዱሳተ ስብሐቲክ ስብሐት ወክብር ለስሉስ ቅዱስ ይደሉ ደሎ ሙላወ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሉ ሙላ ወወልድ መንፈስ ቅዱስ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም ወክብር ለስሉስ ቅዱስ ይደሉ ይደሎ ሙላወ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ የዚየኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ይደሉ ሙላ ወወልድ መንፈስ ቅዱስ መንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብሕልናኣን ብስጋኣን ድንግል ካብ ዝኾነት ቅድስት ማርያም ምውላዱ ዘይኣምን ዘበለን ከምቲ ሐዋርያ ቅዱስ ጳውሎስ ዝተዛረቦ ክሳብቲ ሓድሽ ምጽኣት ጎይታ ዘተፈልየ ይኹን። መልእክቲ ጳውሎስ ናብ ሰብ ዕብራውያን ምዕራፍ 1 ካብ ቁጽሪ 1 ክሳብ መወዳእታ አምላኽ ብወዱ ከም ዝተዛረበ አምላኽ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ተዛረቦም ኣብ ዘንዳሕሮት መዓልታት ግና ንዓና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና ወልድ ናይ አምላኽ ክብሪ ዘንጸባርቕ ንኩሉ ነገር ብሓይሊ ቃሉ ዘቕውም ብባህሪኡ ፍጹም ኣርአያ እግዚአብሔር ዝኾነ እዩ ካብ ሓጢአትና ምስ አንጽሐና ኣብ ሰማይ ኣብ የማን ልዑል እግዚአብሔር ተቐመጠ ወልድ ካብ መላእኽቲ ይዓቢ ከምቲቲ ዝወረሶ ስም ካብ ስም መላእኽቲ ኣዝዩ ዝዓቢ ወልድ ከዓ ካብ መላእኽቲ ኣዝዩ ይዓቢ ከመይ ካብ መላእኽቱ ንስኻ ወደይ ኢኻ ኣነ ሎም ወለድኩኻ ከምኡ ከዓ ኣነ ኣቦ ክኾነ ንሱ እውን ውሉድ ክኾነኒዩ ዝበሎ ንሓደ እኳ የልቦን ከም ብሓድሽ ድማ ነቲ በኽሪ ወዱ ናብ ዓለም ክልእኮ ከሎ ኩላቶም መላእኽቲ ኣምላኽ ይስገድሉ ይብል ብዛዕባ መላእኽቲ ከዓ ንመላእኽቱ ንፋሳት ነገልገልቱ ሃልሃል ተሓዊ ይገብሮም ይብል ብዛዕባ ወልድ ግና ኦ ኣምላኸይ ዝፋንካ ንዘለዓለም ዓለም ይነብር ንመንግስትኻ ብጽድቂ ተመሓደር ጽድቂ ፈቶኻ ክፍኣት ጸላእካ ስለዚ እግዚአብሔር ኣምላኽካ ሓለፋ ብጾትካ ብዘይተሓጎስ ቀብኣካ ይብል ከምኡ ድማ ኦ ጎይታይ
ንስኻ ካብ ቀደም ንምድሪ ፈጠርካያ ሰማያት እውን ግብሪ ኣዳውካ እዮም ንሳቶም ክጠፍ እዮም ንስኻ ግና ትነብር ንሳቶም ከም ክዳን ክበል እዮም ንስኻ ከም ዓለባ ክትጠቕልሎም ኢኻ ንሳቶም እውን ክልወጡ እዮም ንስኻ ግና ከም ቀደምካ ኢኻ ዓመታትካ እውን ኣይውዳኣን እየን ይብል ኣምላኽ ካብ መላእኽቲ ንጸላእትኻ መርገጽ እግርኻ ክሳብ ዝገብሮም ኣብ የማነይ ተቐመጥ ዝበሎ ንሓደ እኳ የልቦን እምበኣር ኩላቶም መላእኽቲ ነቶም ክድሕኑ ዘለዎም ክሕግዙ ዝለኣኹ ኣብ ኣገልግሎት እግዚኣብሔር ዘለዉ መናፍስቲ እዮም በረኸት ናይ ኣብ ፍቕሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ቅድስቲ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ከምኡ ድማ ኣብ ልዕለይን ኣብ ልዕለይኹምን ብዕጽፍን ድርብን ኮይኑ ይውረድ ጳውሎስ ሰናየ መልእክት ፈዋሴ ዘነሳይከ አክሊለ ሰአል ወሰንዲ በእንቲአነ ያድኅን ነፍሳትን በብዛት ሳእሎ ወረቱ በእንተ ስሙ እግዚኦ ተሳሃለነ ምስለ መንፈስከ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ኣገልጋሊ ብዝኾነ ጴጥሮስ ዝተነግረ ቃል እዚ እዩ። በረኸቱ ምስ ኩልና ህዝበ ክርስቲያን ይኹን። ካልእቲ መልእኽቲ ጴጥሮስ ምዕራፍ 1 ፍቕሪ 19 ክሳብ ፍጻሜ። ነዚ ብዝበለጸ ዝገልጸልና ቃል ነቢያት እውን ኣሎና። ምድሪ ክሳዕ ዝወግሕ ኮኸብ ጽባሕ ካብ ልብኹም ክሳዕ ዝወፅእ ከምቲ ኣብ ጸልማት ዝበርህ መብራህቲ ጌርኩም እንተሰብሓልኩምሉ ሰናይ ትገብሩ ቅድሚ ኩሉ ነቲ ኣብ ቅዱስ መጽሓፍ ዘሎ ትንቢት ሓደ ብናይ ርእሱ ኣተሓሳስባ ክትርጉሞ ከምዘይክእል ፍለጡ። ከመይ ትንቢት ሰብ ብመንፈስ ቅዱስ ተመሪሑ ካብ ኣምላኽ ዝተዛረብዎ እምበር ኮቶ ብፍቓድ ሰብ መጺኡ ይፈልጥን። ስሉስ እንተ ቅዱሳን ሮያ ናላዊከ አዝዘን በሳይከ ቅዱስ ስምከ እግዚኦ ሰላም ለኩልክሙ ጎይታናን አምላኽናን ናይ ወድኻ ክብሪ ወንጌልን ምስጢርን ቅዱሳን አገልገልትኻ ሐዋርያ ዝገለጽካሎም ምስኻኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ጸጋ ዓብዪ ሃብቲ ጸጋኻ ዝሃብካዮም ዘይምርመር በዝሕ ምሕረትካ ክሳዕ ወሰን ዓለም ከሰምሩ ሰደድካዮም ንስኻኻ እዎ ጎይታ ንዓና እውን ርእሶም ብፅሒቶም ንምራዝ በቓና ክትገብረና ልምነካ ኣሎና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንቲ ኦም ዝመስረትካያ ቅዱስ ቤተ ክርስቲያን ካውን ሓልዋ
ናብ መጓሰ ምእመናንካ ባርኽ ነዛ ብፅኑዕ የማንካ ዝተኸልካ እያ ነዛ ተኽሊ ወይኒ እዚኣውና ብዝሓያ ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ምስጋናን ፅንዓትን ብኡ ዘሎካ ሎምን ኩሉ ሰዓት ንዘለኣለም ኣለም መሰረት ሕጊ ካብ ዝኾኑ ንፁሓን ሃዋርያት ተረኽበ ዜና ግብሪ ሃዋርያት እዩ በረኸቶምን ረድኤቶምን ኩልና ህዝበ ክርስቲያን ኮን ምስለ ነብሳታ ግብርቲከ ሃይማቲከ ገብረ ስላሴ ማነ ብርሃን ተስፋ ሚካኤል ሃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ዘካርያስ ብሩክቲ ማርያም ወለተ ኪዳን ወለተ ትንሳኤ ወለተ ትላሴ ነፍሲ ኩሎም ሰማዕታት ኤርትራ ዕረፍ ግብረ ሃዋርያት ምዕራፍ 3 ካብ ቁፅሪ 19 ክሳብ ፍጻሜ እምበኣርከስ ሓጢኣትኩም እንትክድምሰሰልኩም ካብ ገጽ ምድሪ ከዓ ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመፀልኩም ነቲ ቅድም ንዓኻትኩም ተሓርየ ክርስቶስ ከዓ ምእንቲ ክሰደልኩም ሲ ተነስሑን ተመለሱን ክሳዕቲ ኣምላኽ ካብ ጥንቲ ብኣፍ ቅዱሳን እተዛረቦ ዘመን ቅንዕና ኩሉ ሰማይ ንኢየሱስ ክትቅበሎ ይግባእ እዩ ሙሴ ድማ እግዚኣብሔር ኣምላክኩም ከምዚ ኸማይ ዝበለ ነብዬ ካብ ኣሕዋትኩም ከተንሰኣልኩም እዩ እሞ ንሱ ዝብለኩም ዘበለ ኩሉ ስምዑ ክኸውን ከዓ እዩ ነቲ ነብዬ እቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ በለ ኩላቶም ነቢያት ድማ ካብ ሳሙኤል ሒዞም ክሳብ እቶም ድሕሪኦም ተዛረቡ ኩላቶም እዘን መዓልታት እዚኣተን እዮም ዘበሰሩ ንስኻትኩምን ውሉድ ነቢያትን ውሉድቲ ኣምላኽ ንኣብርሃም ኩሎም ኣህዛብ ምድሪ ብዘርእኻ ክባረኹ እዮም ኢሉ ምስ ኣቦታትና ዝኣተወ ኪዳን ኢኹም ኣምላኽ ንነብሲ ወከፍኩም ካብ ክፍኣቱ እናመለሰ ምእንቲ ክባርኸኩም ሲ ንወዱ ኣተንሲኡ ቅድሚ ኩሉ ናባኻትኩም ለኣኾ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ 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 አንተ አምላክ ዘኩሉ ቅዱስ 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 አንተ ወልድ ዋሕድ ዛንተ ቃል ቅዱስ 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 አንተ መንፈስ ቅዱስ እግዚአብሔር አምላክና መስዋዕት አባና አብርሃም ተቀበልካ ኣብ ክንዲ ይስሐቅ ወዲ በጃኸም በጋ ዓዳሊኻ ዘውረድካሉ ኦጎይታ ከምኡ መስዋዕትናን ዝመዓዛእጣናን ተቀበል ኣብ ክንዱ ድማ በሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩቅ ፀነ ሓጢኣትና ንፅሃን ክንከውን ግበረና ወመፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃሕና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና እግዚኦ ሰአለነ ለኩልክም ምስለ መንፈስከ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተክርስትያን ክዝክራን ልምነካ ኣሎና አሜን ትራላይሶን እግዚኦ ተሳለነ ኦ ጎይታ ኦ ጎይታ ነፍሲ ኣብና እንጠንዮስ ዓረፍ ኣብ መንግስተ ሰማይ ድማ ምስ ጻድቃን ሓድሮም ሓላው ከም ዘይብለና ዋጊዕ ከይንኸውን መንጣል ተኹላ ዲያብሎስ እውን ከይባታትነና ካባና እተፈልዩ መናፍቃን ከይሳልቁና ኣብ ክንዲ ርህሩህን ሓላውን ኣብ መንበሩ ኣንብረልና
ኪርያ ላይሶን እግዚኦ ተሳለነ ወጎይታን ማሕበርና ዘክረምን ባርኮምን ቅዱስ ምስል ዝኾነት ዘይምስነኻለም ዘይምቁራፅን ፈቃድካ ገብሩ ፀጋኻ ኣድሎም ብቕነታ ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክር ቤት ጸሎትን ቤት ጥንትናን ቤት በረኸትን ድማ ግበሮም ንዓና እውን ብድሕሪና ንዝመፁ ቤት በረኸት ግበሮም ኦጎይታ ንዓና ንኣገልገልትኻ ብድሕሪና ዝመፅእ ትውልድን ፀጋኻ ሃበና ክሳብ መወዳእታ ዓለም መዋእልሃ አሜን። ኪርያ ላይሶን እግዚኦ ተሳለነ ጎይታ ኣምላኸይ ተንስእሞ ጸላትካ ይበተኑ ቅዱስን ብሩኽን ስምካ ዝጸልዩ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይለፋትን ትልፊት ኣለፋትን ብሩኻት ትኾኑ ብሓደ ወድኻ ምስጋናን ስልጣንን ምስኡንም ዝመንፈስ ቅዱስን ብኡ ዘለካ ለምን ኩሉ ሰዓን ዘለኣለም ኣለም ድሕነት እንምነልኪ ክብሪ ዝተመላኺ ቅዱስ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓድገልና ጸሎትና ናብ ላዕልና ፍቅር ወድኻ ኣርገልና አሜን። ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ካሓድገልና ናብ ጎይታና ለምነልና አሜን። ንጽሕትን ወላይታ ኣምላክ ደስ ይበልኪ ደስ ይበልኪ ትልምኒ ሓጢኣትና ካሓድገልና ናብ ክርስቶስ ወድኸ ለምነልና አሜን። ዝኾንኪ ኦንስቲ ድንግል ደስ ይበልኪ ደስ ይበልኪ ትምክሕቲ ዝኾንኪ ደስ ይበልኪ ደስ ይበልኪ ኣምላኽና ዝወለድክልና ደስ ይበልኪ ደስ ይበልኪ ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ካሓድገልና ክዝክርና ልምነክሎና አሜን። ጅዜጣን ሆየ ጊዜ ሰባቱ ለመድኃኒነ መቀርየ ሰብር ዘወለደቶ መጽዋዕትነነ ኢየሱስ ክርስቶስ ንስግደቱ ወንይቀብ ትእዛዛቲሁ ከመ ይስረይ ለናጣው ሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብል አቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃን ለቤተ ክርስቲያን ምስተየት ማርያም እስመ ዘውስተ ከርሳ ዘይትለዓል እምኩሉ ዕጣን መጻ ወተሰገወን ለማርያም ድንግል ጽይት ሰማ ወአሰገው ደተራ ለማደረ ፍቁር ወልዱ ወክነት ናረን ተብሎ ዘካርያስ ካህን ደብተራት ገብር በከመ ነገረ ወካይን በማእከላ
يسجلته وشروب يسبح يسألوا يبلو ቅዱስ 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 እግዚአብሔር በአዋዕላፍ ወክቡር በውስተ ረበዋት እጣኖ መድኃኒነ እስመ መጻእከ ወአድኀንከነ ተሳለን ቅዱስ ዘይሞት ካብ ቅድስት ድንግል ማርያም ዘተወልደ ኦ ጎይታ ይቅረ በለና። ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት ኣብ ዮርዳኖስ ዘተጠምቀ ኣብ ዕፀይቲ መስቀል ዝተሰቅለ ኦ ጎይታ ይቅረ በለና። ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት ኣብ ሳልሳይ መዓልቲ ካብ ሙታን ተመለሰ ዝተንሰ ብምስጋና ናብ ሰማይ ዛረገ ኣድማና ኣብኡ ንሔዋንን ንሙታንን ከፈረ ከም ብሓድሽ ክመጽእ እዩ። ምስጋና ንውል ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘላለም ዓለም አሜን አሜን። ይኹን ይኹንና ቅዱስ ተሳሃለነ እግዚኦ ዘእግዚአብሔር ያሃሎ ምስለ ኩልከ ምስለ መንፈስከ ለአምላክ ይበሉ ህሊና ልብክሙ ነሃበ እግዚአብሔር አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ መንሱት ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብትን ትጀሚር ነበረ ብርሃን ዓለም ዝፈጠረ እዩ
ناقي قوز مرة زي خلفها قوز كم عن قبط الموضوع تخلنا زي كبرا كاسق خلنا نتوم باخنا من كم عصرت بترقى بأمنت كل الكان كل ساعة كبرت زيرها مساعتهم زنبير نتاب فرام بمرعد نتلمنا نفس زيتنا المحاساب كل زبلت كل محنا غاز مرمر كي لما نازل لنا فريت غريبنا زي مترسعات من طوال الناس سمعنا زي مرمر برهان بسرا وسماتي نايتهم حاضرون بدنا باللي كان ملاك مسكان مالي السماعي وقويتان لمن كلنا سمعنا نعغانا مسكنن نعغانا ودسن نعغان بارغنا لنا باخر ما كنصن بنا زي قارس قال هبن وقويتان احنا بارد كان مسكنك كالتونا إذا يزود كرزوز لمن أنا سمعنا عباسات كان سورات مركوز نورات برهان حنقصات تقري نلم سامات منسيب حمام تدعس المحويين سمامات وسغن كايوم زلفون سلمات كاسغي برهان تفتر زي حرب صحي زي تفهم براتي كل صعب القدسان زبر صحي بمدفتا كل سلمات عالم تفتر يسمن من عن تولد كان كل تقلت كان نفسي ملس كان صغاران كل دما ببزل يقدم كحلقه نملاك تزفتر كان بغل قس عالم نمدرس فتر كان صغارا كانت انت توبنا يمرون كبار نبز عالم تلاقى زي الله يزي زي برسن زي مرمرني زي منفسي نزز بسر كان انصغام زقني خانسن كان مسن كري اوغيتا ما انت زن احنا بارت كان ود سكر لنا ويتان زغدن زغان انصار زاكزينا وخانا قربا لنا زي الولدنا كان نتاب كان بوخا ما سات ما تكن صار قبل كان كبس مرحة تكون نتوم بأغازا من قنع لنا صاب كان صغاغا كل حد سلام من فسك لك صاب كان زي فتاكم فتر ما مساب بغا فقر قبل كان أما أقلنا من قرب معرك كان وقويتانا تمدر من حاسم أيام وقويتا أزم عند من كونين كسس أبقى يغسس عبد الصلاة دعوة هابنا كم تلات صلاة كن ولا زي قارب صلاة هابنا وزلال ما بسمع عن مبلتات صنانا زغتا ما تكاتغبه بحات يازل الرسبرت كانسة نعايا شعالة بمن دفاعات ملس أبيت ما سرتن دلو أدهن وقويتانا نعملقنا نبرح من كسنات كايمو نخلنا تساقعونا أننا اسم الله اكزيو አምላክነ መንግስት ብሩክ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ለመነና አምላኽና መሐሪ ከም መምሐረና ዕጣንና መስዋዕትና ጾምና ጸሎትና ማህሌትና መዝሙርና ኩሉ ተቀበለልና ኩሉ ድማ እስኻ ትኸብረሉ ንሕና ድማ ኣምላኽና መወዳእታና ፀቢቑ ገጽካ ንሪኦሉ ግበረልና መልኣካ ቅዱስ ሚካኤል ሊእካ ድማ ተራዳእና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ነፍሳት አግብርቲ ጓይማቲከ ገብረ ስላሴ የማነ ብርሃን ተስፋ ሚካኤል ኃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ዘካርያስ ብርክት ማርያም ወለተ ኪዳን ወለተ ትንሳኤ ወለተ ስላሴ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘን ዘለዉ ኩሎም ድማ ምፅልና ሃባኻይ ኣምላኽና ስኻ ፀናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣሎና نبرنا اسمك يقدس مساء تنصار فقطك كنت يا سماء كموت مع مدريون عيلة نقرانا ويعلنا تنازلنا بدلونكم بدلنا بسانا دقلنا كاكلو فارنا نافتنا يتونا من قسن حيلن كبرن زلالنا كايماني وزيتي مريم بناي قدوس ገብርኤል ሰላምታ ሰላም ለካ
ብሕሊና ኸድንግልኺ ብስጋ ኸወንግልኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ኻብ ኣንስቲ ብርኺ ፍረኸርስኹም ብሩኽ እዩ ኦ ምልዕተካ እግዚኣብሔር ምስኻኪ ኦ ፍስይቲ ደስ ይበልኪ ኃጢአና ከገልገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለመነና አሜን ኦ ቅዱስ አረነኦ ስሉስ ቅዱስ መሃከነ ኦ ስሉስ ቅዱስ ተሳለና ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ሌልናን ለምነልናን ኃጢአትና ናብ ፍቁር ወድኺ ኢየሱስ ክርስቶስ ኃጢአትና ይሰምደና ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይሁን ሎምን ኩሉ ሰዓት ንዘለዓለም ዓለም አሜን እግዚኦ ተሳሃይ ለኮልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ኩሪ ብዙሓት ነቢያትን ጻድቃንን ደለይ ግናኻ ኣይረኣዩን ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ኣይሰምዑ ናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ ኣይዛንኩም ብፃትዮ ዘርካምና ናውን ከማታቶም ቃል ቅዱስ ወንጌልካ ክንሰምዕን ክንፀርሖም ፀቅሎት ቅዱሳን ምዃት ክበረና ወከማሆም ለነኒ ረስየነ ድልዋነ ንስማ ወንግበር ቃለ ወንጌልከ ቅዱስ በጸለቶም ለቅዱሳን ድልዋነ ለሰሚዐ ወንጌል ቅዱስ ኦ ጎይታ ካባኻ ንደልዮ ክንረክብ ኣብ እንጽልየሎም ለምለም ግዜ ክንዝክሮም ዘኩርናን ዝበልና ዘክር ኦ እግዚኣብሔር ኣምላኽና ብሞትኩም ዝቐደሙን ኣይርፎም ዝሃምቡ ቅልጡፋውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ፈኑ ብሌከ ማርያም አድነኒ ወለዓኒ የማን ብዙ ወምልኤሆሙ ለደቂቀ ነኪ ፈኑ እሌከ
አድነኒ ወባልዓኒ እማልዞ ወዲሆሙ ለደቂቀ ማርያም አድነኒ ወባልዓኒ እማልዞ እኑ እዴከ ማርያም አድነኒ ወባልዓኒ እማብዙሕ ወእምኔሆሙ ለደቂቀ ነኪር ለደቂቀ እግዚአብሔር ብኩሉ መንፈሳዊ ንኩሉና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚኡን በብሰዓቱን ብፍርሃን ብምቅጥቃጥን ዘገልግልዎን ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላክናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስራኻ ናይ መንግስትኻ ወንጌል ክምሁሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ደዌን ክሕውዩን ካብ ዓለም ኣቐዲሙ ዝነበረ ሕው መሲርካን ዝለኣካዮም ንስኻኻ ሕጂኻ ጎይተናን ኣምላኽናን ብርሃንካን ፅድቅኻን ላኸልና ናይ ልብና ናሒልና ናናዒንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቓና ግበረና
ከም ሰማዕናዮ ክንሳይ ብራህ እምበር ክንሰምዕ ጥራሕ ይኩን ኣብ ቅንዲ 130 60 ሰና ፍራብ ሂወትና ክፈር ባርከና ንህዝቢ ከዓ በሳ ክትሓድግ ንመንግስተ ሰማያት እንተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ ወልድ ዋሕድ ጎይታና ኢየሱስ ክርስቶስ እውን ብሩኽ እዩ ኩልና መጽንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ። እግዚአብሔር ምስለ ኩልክሙ ምስለ መንፈስከ ቅዱስ በአማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ አምላክየ ኩሎ ጊዜ ተፍስሑ በእግዚአብሔር ዘረዳን ወየቅቡ ዳካ ያዕቆብ ንስሙ መዝሙረ ወሃቡ ከበሮ መዝሙር አዋዝ ዘምስለ መሰንቆ ኩሉ ግዜ መሓረና ኩሉ ግዜ ድማ ቅርበለልና መንፈስካ ምርሓና ብሓይልካ ደግፈና ክብርና ሓዲግካ ተዓርቀና ከም ምሕረትካ እምበር ከም በደልና ይትኺደና ኣምላኽና ትትንበብ ቃልካ ንዓና እሞ ንዓና ምዃኑ ፈሊጥና ድማ ሰሚዕና ክንነብረሉ ኣብ ክንዲ 130 60 ሰናይ ፍረ ክንፈርየሉ ስኻ ግዘና መልአካ ቅዱስ ሚካኤል ሊእካ ድማ ተራዳኣና ነብሳታ ኣግብርቲ ኳማቲከ ገብረ ስላሴ ማነ ብርሃን ተስፋ ሚካኤል ሃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ዘካርያስ ብሩክቲ ማርያም ወለተ ችዳን ወለተ ትንሳኤ ወለተ ስላሴ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናን ኩሎም ድማ ፃናንዓልና ከምቲ ናህዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትካ ትምፃእ
فقد كنت أب سماي قم ما أدريكون نعلت مجدنا على ما هبنا نحن نزبدلنا بدلهم كم زحدقنا لهم بدلنا نعسنا دقلنا كفاد احنا النمبر أفتنا يتوتونا من قشتن هايدن كبرن زل عالمنا تكاين مؤمين عزت يا مريم بنا قدس جبريل ملا سلامتا سلام لكلكم حلنا خدن مديري شقا وندم مديري الدجاب يرتباوت كويتا سراوي سلام لكلكم اسقي كابان السبرختيغي فرقرسكم قوم لتسقى يا بير مساخيو اوفستي داسي بلكي حتياتنا سريلنا نفت ودخي يسوس كريستوس منتانا محرات لمن لنا امين نوا وانجيل منقس صوت الكوز اوفن اوفيكو هو يديكون زقال زي نايقويتانا المدحنا يسوس كريستوس ينخبر منقسو نزل عالم كبر مسكانا نعيقون ወንጌል ዮሐንስ ምዕራፍ 1 ካብ ቁጥሪ 38 ክሳብ ፍጻሜ ኢየሱስ ከዓ ግልጽ ኢሉ ክስዕብዎ ከለዉ ርእዩ እንታይ ትደልዩ ኣለኹም በሎም ንሳቶም ድማ ረቢ ትርጉም መምህር ኣበይ ሰፊርካ ኣለኻ በልዎ ንሱ ንዑ ርእዩ በሎም መፂኦም ኣበይ ከም ዝሰፈረ ረኣዩ ሽዑ መዓልቲ እውን ምስኡ ወዓሉ ኣሳት 10 ሰዓት ኣቢላ ከዓ ነበረት ካብቶም ዮሐንስ ሰሚዖም ንኢየሱስ ዝሰዓብዎ ክልተስ እቲ ሓደ እንድርያስ ሓዊ ስምዖን ጴጥሮስ እዩ ንሱ ቅድም ንሓዊ ስምዖን ረኸቦሞ ንመሲሕ ኢየሱስ ክርስቶስ ዝትርጉሙ ረኺብናዮ በሎ ናብ ኢየሱስ እውን ኣምጾ ኢየሱስ ከዓ ጠሚትዎ ንስኻ ስምዖን ወድየና ኢኻ ንስኻ ቸፋ ጴጥሮስ ዝትርጉሙ ክትበሃል ኢኻ በሎ ንፅብሒቱ ኢየሱስ ናብ ገሊላ ክኸይድ ደለየ ንፊልጶስ ከዓ ረኸቦ እሞ ሰዓበኒ በሎ ፊልጶስ ከዓ በዓል ቤትሳይዳ ዓዲ እንድርያስን ጴጥሮስን እዩ ፊልጶስ ንናተረኸቦሞ እቲ ምስየ ኣብ ሕጊ ነቢያት እውን ብዛዕባኡ ዝፀሓፉ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ በሎ ናትናኤል ድማ ካብ ናዝሬት ዶ ገለ ሰናይ ክመፅእ ይኽእል እዩ በሎ ፊልጶስ ከዓ ንዓርአ በሎ ኢየሱስ ናትናኤል ክመፅእ ከሎ ምስ ረኣዮ ብዛዕባኡ እንሆ ጉርሒ ዘይብሉ ቁኑዕ እስራኤላዊ በለ ናትናኤል ኣበይ ክትፈልጠኒ በሎ ኢየሱስ ከዓ ፊልጶስ ከይፀዋዓካ ኣብ ትሕቲ በለስ ከለኻ ርኤካ ኢሉ መለሰሉ ናትናኤል ድማ ረቢ ንስኻ ወዲ ኣምላኽ ኢኻ ንስኻ ንጉስ እስራኤል ኢኻ ኢሉ መለሰሉ ኢየሱስ ድማ ኣብ ትሕቲ በለስ ርኤካ ስለ ዝበልኩኻ ዶ ኣሚንካ ካብቲ ዝዓቢ ነገር ክትርኢ ኢኻ ኢሉ መለሰሉ ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ላዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ እብለካ ኣለኹ ሰማይ ወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚው ቃል ውእቱ ቃል አብ ውእቱ ቃል ሥጋ ኮነ አይደረ ላዕሌነ ወሪነ ስብሐቲሁ ከመ ስብሐተ አሐዱ ወህላቡ ካለ አብ ሕያው ወቃል መሕየዊ ካለ እግዚአብሔር ተንሥአ ወሥጋሁኒ አይማይሰነን ብዘይት ምግበር ሰብ ቃልካ ንሓደ ወድኻ ተፈበጊዕ ናብ ዓለም ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍሪ ቁርባን ናብ እንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ስራሕና ንምካሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርራይኻ ንልምን እንደሉና ኣለና ንዓና ንምድሓን ዝገበርካዩ እዚ ምስጢር እዚ ዝከኣንዶም ንዓና ንኣገልገልትኻን ንኩሉ ህዝብኻ ንመፈራረዲ ከይኮነልና ንምድሓና ንመደምሰስ በደልናን
ብንዝላልነት እንሰራሕናዮ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ኣለም እግዚኦ ተሳሃለነ ምስለ መንፈስከ ጅቃ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራእኻን ንምን እንደልና ኣለና ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ቸሪያ ለጸሎት ተሳሃለነ ለኩል ምስለ መንፈስከ ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ኦ እግዚኣብሔር ነብሳ ብነንጠንዮስ ንስመተ ክህነት ክሳብ ካብኡ ዝተኣመኖ ክሳዕ ዝፍፅም ንብዙ ዓመታትን ንናይ ሰላም መዋዕለ ሓለዋ ክሕልወና ብዙሕ ፀጋ ዝህብ እግዚኣብሔር ኣምላኽና እዩ ጸልዩ በእንተ ቅዱስ አባ ኤንጦንዮ ሰማዕት ከመ ያዕርፍ እግዚእን ነፍሶም በሰላም ወይሲም ለነ የንትው ኖላዊ የርዋቃቤ ዲበ መንበሩ ዘሀገር አባ የኤርትራ ወዲበረ ዘሀገር አበዊነ ብፁዓን ጳጳሳቲነ አባ መቃርዮስ ጳጳስ ሽኑዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት
لنا كل كان مثل منفسك እጅቃ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምን ኣለና መፍቀርሰ ካብ ርራእኻን ልምን እንደልን ኣለና ኦ ጎይታ ንማሕበርና ዘክር እሞ ባርኮ በተዛቲ ቤተ ክርስቲያን ቅድስት ወማይበርነ ውስቴታ ማህበረነ ባርክ እከ በሰላም ኦ ብዘይ ምቁራፅን ብዘይ ምከላኻልን ቅድስትን ንእትን ፍቓድካ ገብሩ ፀጋኻ ንእትን ፍቓድካ ገብሩ እናትካ ኮኑ ፀጋኻ ኣቦም ቤት ፀሎትን ቤት ንፅናን ቤት በረኸትን ድማ ግበሮም ንዓና ንባርዮትካ ካባና እንድሓር ንዝመፅእ ንዘለዓለም ሰናይ መዋዕል ሃብ ኦ ኣምላኸይ ተንስእ እሞ ፀላእትኻ ይበተኑ ቅዱስን ብርኹን ስምካ ዝፀልኡ ቅዱስበት ካብ ቅድሚ ገፅካ ይርሓቑ ህዝብኻ ገና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም አሜን ባዱ አምላኬ ገባሬው ኩሉ ገባሬው ኩሉ ፍጥረት አብ ለልግሪት ወአምላኬነ ወመድኃኒነ ኢየሱስ ክርስቶስ እስመ ውስተ ሕያዊው አማክኔ ኩሉ ፍጥረት በዘፈጠረ ሓደ አምላኽና አሜን። አቦይታናን አምላኽናን መድኃኒናን ኢየሱስ ክርስቶስ አቀዳምና ከምዝተናገርና ንህላዊኡ ምክንያት ስለዘይብሉ ብኩሉ ዘምነት ህልው እምበር መጀመርታን መፈጸምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይውሰኾን እውን ንዘለዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉን ሰራዊትን ስመታትን ስልጣናት አቦኡን ጎይታናን አምላኽናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥ ዝተወልደ ወልደ ዋህድ ምስኡ ማዕረ ዝኾን ኩሉ ሰራዊትን ስመታትን ስልጣናትን ዝፈጥ ብዳሕራዋይ ዘመን ሰብ ክኸውን ዝፈቐድ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበስ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታን ተፈልዩ ተንሥእ ናብ ዝለኣኾ ኣቦኡ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ወልድን ልዊ ዝኾነ ጳራቅሊጦስ መንፈስ ጽድቂ ሰደደ እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግን ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ መውላዱን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሄዋን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና
ምስጋ ዘይትመውትን ዘይትብስብስን ነፍሲ ከምዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላይ ሕጊ ምፍራሶምን ንጽየር ከምኡውን ጻድቃንን ሓጥኣን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ኸዓ ክርስቶስ ሰብ ብምዃን ከቶ ህጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዕኡ ብተስፋ ዝጽበዩ ካብ ይሁዳ ካብ ስሩ እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ እሴይ ማህልየትን ይኹን ሎምን ኩሉ ሰዓን ንዘለዓለመ ዓለም ኣሜን። ኢየሱስ ክርስቶስ ዘስተፈጸ ይሁዳ ዘስልጣኑ ዲበነከፍቱ ለቱ ስብዓት ወባረኮት ወዳሴ ወማህሌት የዘኒ ወልፈኒ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ሰራዊትን ተላሎ መለኮት ሓዊ ከይነድድ ኣብ ልቡ ቅምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻፉ ከምኡ ግንማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብኩም በቕባልኩም ሓላፍነት የብለይን ድንፅና ኮንኩም ተዘይቀረብኩም ሓጢኣትኩም ኣብ ዘገዛእ ርስኹም እዩ ዝምለስ እምበር ኣነ ካብ ሓጢኣትኩም ንጹህ እየ ما بستعجل تقاكسيس وزي فناجر وزي كم بسبيت كريستيان يا مرويته كلامه لذين يسوع كريستوس وأساس على ينتظرك أرجعوا أنت سريت هاتيات تسات عن ميرك ما بيزيابه أوه قويتاين أملاقين كوار سرعتن واب سلامن فقرن كولنا كنكناتن شقا فتوتنا رقل لي فقرن سلام بزلو زمن بسناين أبرأم زوز مرغا قدسانا قلقل تخاط سمر ونكفلني كاب سمايد ورد كام سماء وادين دراويان سلام تقبر كان صغيرا مسقانا نزل على النات كاين منعاقا مسكون نقلت بخا عدس قبر كاي يوم نسغايقا زيو تسعدنا سلام لكلكم إسلام منفسك زلعلم زلهاكو لسب لمسنا نايزل العالم عبي زيابير سنسب زي تفات بتركا قدم غنا سيطان ناب عالم ذاته موت ممتايا ودخاف قويتانا المدحنا يسوس كريستوس زتفاخا كاب سمايات ترخبت سلام كاب بون خلام در ملاخا يانا سمايات سراويت የእግዚአብሔር አብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ ለእግዚአብሔር
በሰማያት ሰላም በምድር ስምረቶ ወሰላም በምድር ስምረቶ ለዘሱ ጎይታ ብለቦላትና ስምረት ካምላ ካብ ኩሉ ርክሰትን ዕብዳን አንጻና ካብ ኩሉ ቅምን ቅንዓትን ካብ ኩሉ ሕሱን ምግባርን ሞት ካብ እተምፅም ዝካር ከውን አንጻሃናን ኩልናውን ብመንፈሳዊ ምስኣም ንሓደ ሕድና ክንሰኣም ድልዋት ግበረና አምላክነ ይረስየነ ድልዋነ ከመንታማ በበይና በአብሳቅሳት ይቅረበሉና መስበትና ናይ ይቅረታ ሰላምታን ላ ወነትመ ለኩነኔ እምሃብትከ ቅድስት እንተ ይእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ዓለምን ኩሉ ሰዓን ዘለዓለም ዓለም ጎይታናን መድኃኒናን ኢየሱስ ክርስቶስ ካብ ሙታን ምስ ተንሥአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ሃዋርያት ዝነገሮም እዚ እዩ በረኻቱን ፍቅሩን ምሕረቱን ምስ ርእሰ ሊቃነ ጳጳሳትና አባ አንጦንዮስን ምስ ብፁዓን ጳጳሳትና አባ መቃርዮስን አባ ሽኖዳን ምስ ኩልና ህዝበ ክርስቲያን ንሃገርና ኤርትራ እነዛ ዘለና የሃገርን ብረድኤትን ብሰላምን ሓልወልና ስለ ነብሳታ ግብርቲ ኳይማቲከ ገብረ ስላሴ የማነ ብርሃን ተስፋ ሚካኤል ኃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ብሩክቲ ማርያም ወለተ ኪዳን ወለተ ትንሣኤ ዘካርያስ ወለተ ስላሴ هو Jesus Christus, exina
አምላኬነ ምስ ምጻዩ ዝተባሰ እንተሎ ይቕረ ይበለሉ አምላክና ምሕረትካ እምበር ከም በደልና ይኹን። ብልቡ ዝተጠራጠረ እንተሎ ይእመን አምላክና ከም ምሕረትካ እምበር ከም በደልና አይኩን። ኣብ ሕልንኡ ናይ ነውሪ ሓሳብ ዘለዎ ኣይቕረብ አምላክና ከም ምሕረትካ እምበር ከም በደልና አይኩን። ኣብ ሓጢኣት ዝወደቐ እንተሎ ክርስዕ ዘይግባእ እሞ ውድቀቱ ኣይረስእ አምላክና ከም ምሕረትካ እምበር ከም በደልና አይኩን። ድውይ ሕልና ዘለዎ ሰብ ኣይቕረብ አምላክና ከም ምሕረትካ እምበር ከም በደልና አይኩን። ዝተማራሰሐ ንጹህ ዘይኮነ እንተሎ ይወገድ አምላክና ከም ምሕረትካ እምበር ከም በደልና አይኩን። ካብ ትእዛዝ ኢየሱስ ዝተፈልየ እንተሎ ይወገድ አምላክና ከም ምሕረትካ እምበር ከም በደልና አይኩን። ንነቢያት ዘቃልል እንተሎ ካብ መዓት ወልዲ ዋህድ ርእሱ የርሕቕ ነፍሲ እውን የድሕን መስቀል ኣይግፋዕ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያን ምስ ዝህልውን ቅዱሳን መላእኽቱን ዝርእየና ብርሃን ኣብ ሰማይ ኣሎ ነፍስኩም ተመልከቱ ሰብነትኩም አንጽሑ በደል ብጾትኩም ኣይትዘክሩ ሓደ እኳ ምስ ብጻዩ ዝተቀየመ ከይህሉ ኣስተውዕሉ እግዚአብሔር ይርእዩ ልቦናኩም አልዕሉ ናብ መድኃኒት ሕይወት ንቅረብ ንዓና ዝተዋህበ ጸጋ ከዓ ብጥበብ እግዚአብሔር ንቀበል ምስለ ኩል ምስለ ለአምላክነ አምላኬነ በቅዱሳን ወትረ በሰማይ በቅዱሳን ወትረ በሰማይ በቅዱሳን ወትረ በሰማይ ኩሉ ሳብ ኣብ ሰማይን ኣብ ምድርን ዘሎን ዝነብርን ንኣማልክቲ ኣምላኽ እግዚአብሔር ቅዱስ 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 እዩ። ቅዱስ ቅዱስ ቅዱሳን አንተ እግዚአብሔር አማተኛ ከአማልክት ዘአለ ወይኔሉ ወትረ በሰማይ ጎይታና ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ናይ ምስጋና ቁርባን ሳዶን ምሕረቱን ምስ ርእሰ ሊቃነ ጳጳሳትና ኣይርፍ ነፍሲ ኣቡነ እንጦንዮስ ምስ ኩልና ህዝበ ክርስቲያን ይኹን።
ናቁተከ አምላክ ቅዱስ ፈጻም የነፍስነ ወሃብ የህይወትነ ዘየማስን መዝገብ አብሆ ለዋህድ ወልድከ መድኃኒነ ዘይእዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ። ኦ ቅዱስ አምላክና ንመስግነካ ኣለና። ነፍስና ፍጹም እትገብር ወሃብ ህይወትና ዘይጠፍ መዝገባ ኣቦኡ ንሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንኣዛብ ጸጋ ሓቀኛ ኣእምሮ ንስሑታት ተለብም ንነፍሲ እተድሕን ዕብየት ትሑታት እነንብረሉ ሃገርና አንተ ውእቶም ምርጉዘ ጻድቃን ተስፋሆሙ ለሱዱዳን መርሶሆሙ ለእለ ይትሃወኩ ብርሃነ ፍጹማን ወልደ አምላክ ሕያው ምርኩዝ ጻድቃን ንስኻኻ ንተሰዱ ተስፎም ንዝህወኹ መዲኦም ብርሃን ፍጹማን ወዲ ሕያው ኣምላኽ ካብቲ ምስ ወሃበ ዘይሕደግ ጸጋኻ ብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሃይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣምርሃ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሓን ክንከውን ኩሉ ህዝቢ እውን ንዓኻ የመስግናሎ። ሰማዕት ከመ ያዕርፍ እግዚእ ነፍሶ በሰላም ወይምሲም ለነ እንቲሁ ኖላዊ ወቃል ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያቁቶ ከመ ጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቅራት ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ
ጸጋ መንፈስ ቅዱስ ናባና ላኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸባ ግበረልና እምነት ቅዱስ ስላሴ ኢኻ እውን ክሳዕ መወዳእታ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝቢ ካብ ፀሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቁን መገዲ ምርሓዮሞ ብሰላምን ብጥዕናን ነናበትኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይ ዛዕሚ እዚኣ ፍረ ምድሩ ባርኽ ኣብ ገፅ ምድሪ ከዓ ዘወትር ሓጎስን ተድላን ግበረልና ሰላም ካጽናዓልና ኩሉ ግዜ ንዓና ሰናይ ነገር ካሓስብሉ ብፁናዓት ሓያላት ዝኾኑ ምለስ ኩሉ ሰዓብ ኣብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነብሲ ወክፍ ኣብቅም በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ገብረ ስላሴ የማነ ብርሃን ተስፋ ሚካኤል ሃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ዘካርያስ ብርክቲ ማርያም ወለተ ኪዳን ወለተ ትንሳኤ ወለተ ስላሴ ነብሲ ኩሎም ሰማዕታት ኤርትራ ረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ከፍሎም ብዕጣን ብቁርባን ብወይኒ ብመርዮም ብመብራህትን መጋረጃ ብመፅሓፍ ምንባባት ብኣቑሑ ቤተ መቅደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለው ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምፅዋት ንዘቕረብልካ ኩሎም ተቐበለሎም ንተጨነቐ ሰብነት ኩሉ ሓጉስ ብፅኑ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪን መግዛእትን ተታሕዙን ኣምላኽና ብምሕረትካ ድሕኖም ወመምርና ኢየሱስ ክርስቶስ ናባኻ ኣብ ንፅልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስኻ እውን ባርኽ ክሳዕ ንዘለኣለም ሓልዎምን ኣዕብዮምን ማሮሞ እግዚኦ ወተሳሎሙ ለሊቃን ጳጳሳት ኤጲስቆጶሳት ቀሳውስት ወዲያቆናት ወክፍሎሙ ህዝበ ክርስቲያን ጎይታ ወንዓኻ ንመስግን ንዓኻ እውን ንባርኽ ኩሉ ሰዓብ እውን ይልምነካ ኦ ጎይታ በልዑላን መዛግብቲ ብርሃን ተንግስ ካብ ሰማያት ንኢየሩሳሌም ጠምታን ስልጣናት ጎይቶም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት ተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ ብሓደ ወድኻ ኢየሱስ ክርስቶስ ምእንቲ ድሕነትና ተሰቕለ ድማ ብፍቓድካ እዩ ብቃል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባህ ናማፀን ድንግል ሰደድካዮ ኣብ ከርሲ ተጠንሰ ሰብ ኮነ ብመንፈስ ቅዱስ ምውላድ እውን ተፈልጠ ፍቃድካ ክፍፅም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ቅዱስ እግዚአብሔር ሰባብ ፍጹም ምሉእ ወምድረ ክሳተ ስብሐቲከ ናዳውን መከራ መስቀል ዘርግሐ ብኡኑ ዝኣምኑ ሕሙማት ምእንቲ ቐድሕን መከራ መስቀል ተቐበለ ተዘከረ እግዚኦ በውስጥነ
ግስከ ሊቀና ተዘከረነ እግዚኦ በውስተ መንግሥትከ በከመ ለፈያታዊ ዘማኔ ቅዱስ አዱን ሕማም ተዋህበን ሕሙማት ከድሕንን ሰንከልከል ንዝበሉ ከጽንዕን እዩ ንተገድፉ ክረክድ ንምዉታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦኡ ክፍፅም ንሲኦል ክረግፅ ናይ ህይወት ኣፍ ደገታት ክኸፍት እዩ ንፃድቃን ከብርህ ስርዓት ክተክል ንፀልማት ከርሕቕ ንህፃናት ክዕቢ ትንሳኤ እውን ከግህድ በታ ንዑ ዝሓዙላ በታ ለይቲ እቲኣ በእደዊሁ ቅዱሳት ወብፁዓት እለ ከመ ዝንቱ ውእቱ አማልክና አመስገነ ባረኸ ቆረሰውን ንደቀ መዛሙርቱ እዚ ህብስት እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንኩ ብልዑ ኢሉ ሃቦ ونتعمل نسبحك أجزينا وأملاكنا كما زنتو እዚ ክትገብሩ ከለኹም ንመዘከርታ ይግበርዎ ከምኡውን ፅዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮም ብሓቂ እዚ ደምካ እዩ ምዕንተ ሓጢኣትና ዝፈሰሰ ጎይታ ሕጂ እውን ሞትካን ትንሣኤኻን እናዘከርና ንእመነካ ነመስግነካ ኣሎና ሞተ
እግዚኦ ወትንሣኤከ ቅድመ ዓለም ዝነበርካ መድሓነ ኣምላኽ ንዓኻ ንወይንኻ እናመስገናካ እዚ ህብስቲ እዝን እዚ ፅዋዕ እዝን ነቕርበልካ ኣለና ኣብ ቅድሜኻ ክንቀውም ንዓኻ ከነገልግል ንስኻ ኣዚዝካ እናእኻ እሞ ስለዚ ንሕና ባረትካ ኦ ጎይታ ነመስግነካ ኣሎና ኦ ጎይታ ናብዚ ህብስቲ እዝን ናብዚ ፅዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ እንደሙን ገብሮ ንዘለኣለም ዓለም ከም ብሓድሽ እውን ዘለኣለም ስላሴ ንዝኾንካ ኦ ጎይታ ኣቦ ኢየሱስ ክርስቶስ ንዓኻ ዝምስጋና ዝነቕርበልካ ኣለና ኦ ኩሉ ፍጥረት ትነፍስን ዝርዕደልካን ጎይታ እዚ ህያብ እዚ ንዓኻ ይግባእ ንቅድስናኻ መብልዕና ሰብ መስተን ኣይኮነን ዘቕረብናዮ እሞ ንመፈራረድን ንፀላእ መላገፅን ንጥፍኣትና ይኹነልና ንስጋና ፈውሲ ንመንፈስና እውን መፀናንዕዳ ኣይኹነልና ዎ ጎይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስምረካ ሕልና ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘሎ መቕደስካ ውሽጢ መጋረጃ ኣብ ስምካ እንተፀሓፍና ንዓና ኩሉ ምኽሪ ሞት ካባና ክርሕቕ ሃበና ሞት ስማዕ እሞ ይደንግፅ ቀላያት ንሰንጠቕ ፀላእውን ይረገፅ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግዝ ዘይምእማን ይርሓቕ ዓላዊ መንደብ መዓት ይህዳእ ይቁረር ቅንኣታ ይርባሕ ደፋር ይገጽ ዝፈተውት ወርቂ ይጥፉ ድኻም ይጥፋእ ሓባሉ ፃሒበል ናይ ሕንዚ ባሕርያት ዘለዎ ኩሉ ይበተን ኦ ጎይታ ዓይንቲ ልብና ንዓኻ ክርእያ ምስጋናኻ ክውድሳን ክእዘዘኻን ዕድለን ንስኻ በይንኻ ኢኻ እሞ ክዝክረኻ መንፈሳዊ ብርሃን ሃብ ኩሉ ዝግዛእካ ናይ እግዚኣብሔር ኣብ ወዱን ቃሉን ነቶም ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ፀጋን ዘለዉ ከዓ ሓሉ ብሓይሊ ልሳን ዘመስግኑኻ ተማሃሩ ሃይማኖት ኣቕነ ኩሉ ግዜ ፍቓድካ ዝገብሩ ኣድሕን ንመበለት ርዳእ ዘኽታማት ተቐበል ኣብ ሃይማኖት ንዘለዉ ብሃይማኖት ንዘቕርብ ሞቶ ዓርፍ ኦ ጎይታ ንዓና ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና ለእግዚአብሔር ህዝብኻ ብቕንዕናን ብንጽናን ሓሉ ኦ ጎይታ ካብ ስጋኻን ደምካን እንቕበል ንኩልና ሓድነት ሃበና መንፈስ ቅዱስን ሓይልን ብሓቅነ ሃይማኖት ጽንዓት ክንመልእ ሃበና ኩሉ ሳዕ ንዓኻ ከነመስግን ወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለዓለም ዓለም
ይበር በዘዚአከ መንፈስ ቅዱስ ሀበ ንበር በዘዚአከ ወመውሰነ በዝንቱ ጵርስፎራ በዝንቱ ጵርስፎራ ከመ ለኩሉ ዓለም ዘለኩሉ ለዓለም ዓለም ወለዓለም ከስሙ ለእግዚአብሔር ቡሩክ ስሙ ለእግዚአብሔር ሮከ እግዚአብሔር ስብሐት ስመ ስብሐቲ ኮን መንፈስ ቅዱስ ጸጋ መንፈስ ላዕሌነ እግዚኦ
مالك ولا كمو መንፈስ ሁሉን ተሐዘ እግዚአብሔር አበ ጎይታናን መድኃኒታን ኢየሱስ ክርስቶስ ንልምናሎና ኣብ ኪሩቤል እትነብርን ኣብ ልዑላን መላእኽቲ እትዕርፍን ኣምላኸይ ግዛእካ ኣለኹ ኣብ ብርሃን ዘለኻ ኣብ ታሕትን ዘለው ትፈልጥ ኢኻ ኦ ንዓለም እትዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መናሎ ብግሪ ልብን ዝግዝኡልካ ጥዑም መዓዛ ንዘቕረቡልካ ሃዋርያትካ ናትካ ስልጣን ዝሃብካ እዮም ምእንቲ ጎይታናን ኣምላኽናን መድሓናን ኢየሱስ ክርስቶስ ዘኩሎ እግዚአብሔር አምላክነ አቡነ ዘበሰማያት ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ዘለለዕለትነ ሀበነ ዮም አበሳነ ወጌጋየነ ለዛበሰ ለነ ኢታብዕ እስመት ያከኒ መንግሥት ወስብሐት ሁለት ሕዝ እግዚአብሔር አምላኽናን ልምነካን ማልደካን ኣለና ከምቲ ብግሩ ልቢ ዘገልግለኻ ጥዑም መዓዛውን ዘቕረብልካ ሃዋርያትካ ናትካ ስልጣን ዝሃብካ እዮም ናትካ ስልጣን ካባ ናይ ተርፍቕ ምንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሎመን ኩሉ ሰዓን ዘለዓለም ዓለም ሰራዊት لما سيبه تمو لا نرعي على ونرفع
አርህኦ መኳንንት ኣብ ኪሩቤልን ስራፌልን እትነብር እግዚአብሔር ኣምላኽና ንህዝብኻን ርስኻን ብዓይኒ ምሕረትካ እትምልከት ንሰቡትን ኣንስትን ባረትካ ንደቆምን ባርኽ ብንጹሕ ሕልና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾነ ዓድሎ ካብ መንፈስ ቅዱስ ዝርከብ ሓድነት ክኾኖ ንድሕነት ስጋን ነብስን ኣብ ሰማይ ንዘሎ መንግስትን ርስን መጎስን ብፍቓድን ብፍቓድካን ብሓደ ወድኻን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ደጊምና ኩሉ ዓለም ዝሓዝካ ካብ ሓጢኣት ከዓ በጃን ዝኾኖም ንልምኖ ኣለና እቲ ካብ ቅድስት ድንግል ማርያም ዝወሰድካዮ ስጋኻ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ካብ ቅድስት ድንግል ማርያም ዝወሰድካዮ ከም ዝኾነ ዘክር እቲ ስቅያት ማእሰርቲ ዝጾረ ካብ ቅድስት ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ መከራ ተቐቢሉ ዝሞተ ስጋ ካብ ቅድስት ድንግል ማርያም ዝወሰድካዮ ከም ዝኾነ ዘክር እቲ ብሳልሰይቲ መዓልቲ ዝተንስአን ስጋ ካብ ቅድስት ድንግል ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ብምስጋና ዝዓረገ ኣብ የማን ኣቦኻ ተቐመጠ ስጋ ካብ ቅድስት ድንግል ማርያም ዝወሰድካዮ ስጋ ከም ዝኾነ ዘክር ካልኣይ ከዓ እግዚኣብሔር ኣምላኽና ምስ መለኮታዊ ሓይሉ በዚ ስጋ እዚ ክመጽእ እዩ ስግዱ ለእግዚአብሔር በፍርሃት እንሚከ እግዚኦ ንሰግድ ወንሴብሐክ ናይ ንስሓ ጸሎት ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ባብ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርዛዊ እዚኣን ቤተ ክርስቲያን ናይ ካህንፃየ ናይ ሰላብ ደገታት ከጥፍዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካ ኣብ ሰማይ ተኣስረ ክኾን እዩ ኣብ ምድሪ ዝፈታሕካ ድማ ኣብ ሰማይ ተፈትሐ ክኾን ዝበልካ ነስኻኻ ሰቡትን ኣንስትን ባረትካ ኩሎም በብስሞም ብቓል መንፈስ ቅዱስ ተበጥሑ ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉኻ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባርያኻ ኣብትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕብ ናይ ሰቡትን ኣንስትን ባረትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እንሕደገሎም ንስኻ ኣለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና
ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋዕ መፍቀር ሰቢኻ እሞ ኦ ጎይታ ተፈታሕና ናፃ ዝወፃና ግበረልና ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይነ ኣገልጋሊ ኢኻ ፍትሓኒ ኦ ጎይታ ኣኢረፍ ነብሲ ኣቡነ አንቶኒዮስ ንብፃን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮም ኦ ኣምላኽና ንብዙ ዓመታትን ንነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስስን ኣንበብትን መዘምራንን ደናግልን መነኮሳትን ጠዋርን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተክርስትያን ካብ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ኦ ጎይታ ብቁኑዕ ሃይማኖት ፀኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን አንብር ኦ ጎይታ ኣኢረፍ ነብሳታ ኣግብርቲ ኳይማቲክ ገብረ ስላሴ የማነ ብርሃን ተስፋ ሚካኤል ሃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ዘካርያስ ብሩክቲ ማርያም ወለተ ኪዳን ወለተ ትንሳኤ ወለተ ስላሴ ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጓዝን ኣድሕነና ብክሕደትን ብርክሰትን ምስ ካሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈፂምና ከም ንርሕቅ ግበረና ኦ ጎይታ ፍቃድካን ድሌትካን ኩሉ ሰዕ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ሂወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ሎምን ኩሉ ሰዕ ንዘለኣለም ዓለም እዝልን ኣብ ገዝ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ጠምተኒ ቅዱሳ ለቅዱሳን አድዋ ቅዱስ አድዋ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልከ ምስለ ማረነ
ማረን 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 እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐራ ወር እግዚኦ መሐረነ ኦ እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም ዕበትባትካ ይቐርበለሎም ከም ብዝምሕረትካውን በደሎም ደምሰሎም ካብ ክሉክ ከሃልዎም ሰውሮምን ሓልዎምን ዝቐደመ ኣበሳ ብሰላም ኢለልካን ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎሱን ብምሕረቱን ምስኡንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ኣለም ሰላም ለኩልክሙ ምስለ መንፈስከ እዚ ናይ ጎይታናን መድሓናን ኢየሱስ ክርስቶስ
እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንዝቕበሉን ህይወትን ንመድሓኒትን ንስረት ሓጢኣትን ዝወሃብ እዩ አሜን ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ አሜን እዚ ናይ ብሓቂ ናይ ኣማኑኤል ኣምላኽና ስጋኡን ደሙን እዩ አሜን ኣሜን ኣኣምን እመን እውን እዚ ናይ ጎይታናን መድሓናን ኢየሱስ ክርስቶስ ብክልተ ወገን ዝግል ዝኾነት ካብ ቅድስቲ እግዝእተ ማርያም ዝወሰዶ ምስ መለኮት ሓደ ዝገበሮ ስጋ እንዶም ከም ዝኾነ እመን ብዘይ ምትሕዋስን ምድብላቅን ብዘይ ምፍላይ ምልዋጥን ብዘይ ጴንጣቆስጦስ ብሰናይ ምስክርን ሰማዕ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃብዎ እዩ አሜን ኣኣምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ካብቲ መለኮት ካብ ትስኢቱ ኮታሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ዝቕበሉን ህይወትን መድሓኒትን ንስረት ሓጢኣትን ክኸውን ምእንታና ሓሊፉ ሃቦ አሜን ኣኣምን እመን እውን እዚ ናይ ጎይታናን መድሓናን ኢየሱስ ክርስቶስ ስጋን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግባእ እዩ ምስለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም አሜን ኦ እግዚአብሔር አምላኸ ባይዘለካ መስዋዕቲ ስጋ ብደኻ እነሆ ሓደ ወድኻ ምእንታይ መይቲ እሞ በዚ ኩሉ ሓጢኣታ ናሕስየለይ ዋንዮ ዝፈሰሰ ንፁ ድማ ወደኻ ምእንታይ ተርኢ ኣሎ እዚ ዝዛረብ ድማ ባርያኻ ሓጢኣት ዘስተስሪኹ ምእንቲ ድሞ ተቀበለለይ ከመይ ፍቁር ወደኻ ምእንቲ ኸስምረካ ኩናትን ሽንካርን ተቐቢል ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ውመንትጉ ወጊእኒ እሞ ኦ ጎይ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ምኽንያት ሓጢኣት ቀቲሉኒ ካብ ህይወተይ ካባኻ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋየን አንቅጸለ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተዘትዕሰብነተይ ክትሓድር ዝግባአና ኣይኮንኩን ኣነ ቖጢዕካየ ኣብ ቅድሜኻ እውን ክቡስ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ ገለ ሰናይ ግብሪ እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ኽቡር መስቀል ምሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሞትን ከተንጽሐኒ እልምነካን ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሃረኒ ዳ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይ ድሕነት ነፍሰይ ንሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ብጸሎት ኩሎም ቅዱሳን መላእኽቲ ብኹሎም ሰናይ ተጋድ ሰማዕታትን ጻድቃንን ክሳዕ ዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ዮሐንስ አፈወርቅ ምዕራፍ 68 ካብ ቁፅሪ 9
ካብ ቀዳማይ ክሳዕ ዳሕራይ ምእንቲ ኩሉ ትንሰብ ኣቦኡ ዝተዳለወሉ ክብሪ ንእግዚኣብሔር ከነመስግንዎ ይግባእ። ብዛዕባ እምነት ምእመናን እውን ከነመስግንዎ ይግባእ። ብጎይታና ኢየሱስ ክርስቶስ ምእማንኩምን ንኩሎም ቅዱሳን ምፍቃርኩምን ሰሚዐ ድማ በለ ንሱ ግና ብኩሉ ገጽ መኣዝን ሃይማኖት ምስ ፍቅሪ እዩ ዘተሓሕዘን በዚ ከምዚ መገዲ ከኣዘስ ደምም መንፈስ ቅዱስ ይምህር ንኩሎም ቅዱሳን ምፍቃርኩም በለ ነቶም ምስኡ ዝነበሩ ጥራይ ኣይኮነን እንታይ ደኣ ኩሉ እዩ ዝበለ ምእንታኻትኩም ምምስጋኑ ኣየብከርኩን ብጸሎተይ ድማ ክዝክረኩም እየ ኣምላኽ ኣቦ ጎይታና ኢየሱስ ክርስቶስ ኣቦ ክብሪ መንፈስ ጥበብ ይሃብኩም ድማ በለ እንሆ ንሱ ኣብ ክርስቶስ ኣምላኽ ከም ዝኾነ ሰመዮ እሞ ኸ ክርስቶስ ወልዲ ካብ ኣቡኡ ብክብሪ ዶ ይንእስ እዩ ከቶ ሓደ እኳ ዓሻ ነዚ ዝደፍር የልቦን መጽሓፍ ካብ ክብሩ ከም ክብሪ ሓደ ወዲ ነብኡ ረኣና ዶ ኣይኮነን ዝብል ግና ከንሱ ብርግጽ ክርስቶስ ሰብ ከም ዝኾነ ኣረድአ ዳግም ከምኡ ምስ ተንስአ ነቲ ካብ ሓደ ኣዳም ዝተዋህዶ ሰብነት ገለጸ ናብቲ ከቶ ተፈሊዎ ዘይፈልጥ ናብ ኣቦ ቅድሚ ምዕራጉ ንደቀ መዛሙርቱ ኣምላኸይ ኣምላኽኩም በለ ነዚ ክሰምዑ ከለዉ ሰብነት በይኑ እዚ ከም ዝተዛረበ ከይሓስቡ ግና ባዕሉ እቲ ሰብ ዝኾነ እግዚኣብሔር ቃል ከም ዝኽብል ጀመረ ኣቦ ናብ ኣቦይ ክዓርግ በለ ብድሕሪ እዚ ከዓ ኣምላኸይ በለ ኣነ ሰብ ዝኾንኩ ኣምላኽ ሓደ እየ እሞ ኣነ ሓደ እየ ነዝነትን እብል ከመይ ነቲ ሓጢኣት ዘይብሉ ኩሉ ናብ ሰብ ዝኾነ ናተይ ገበርኩ ይብል ኣነ ብሓቂ ስጋን ነብስን ተዋሃድኩ ነቲ ምሳይ ሓደ ዝገበርክዎ ስርዓት ሰብነት ዝግባእ ነቦይ ከምዚ ኣምላኸይ ኢለ ፀዋዕክዎ በለ ምእንቲ ዝሓደ ስርዓት ድማ ሃዋርያ ኣምላኹ በለ በዚ ከዓ ዳግም ጎይታ ኢሉ ክሰምዮ ጀመረ ጎይታና ኢየሱስ ክርስቶስ በለ ከመይ ንሱ ሰብ ዝኾነ ኣምላኽ ሓደ ምዃኑ ተዛረበ ኣቦ ክብሪ ኢሉ ድማ ሰመዮ ነቲ እግዚኣብሔር ዝሃበና ዓብይ ጸጋ ድማ ክብሪ በሎ ከምኡ ኣቦ ምሕረትን ጎይታ ኩሉ ሃብትን ክብል ከሎ ድማ ናብቲ ብዝሕ ምሕረቱ የመልክት እምበኣር እግዚኣብሔር ኣብዚ ቦታ እዚ ከምዚ ገለጸ ከም ብሓድሽ እዚ ቅዱስ ኣቦ ዝኾነ ዮሃንስ ኣፈወርቅ ኣብ መበል 4 ድርሳኑ ካብ ትርጓሜ እዛ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ኤፌሶን እግዚኣብሔር ንክርስቶስ ኣተንስኦ ዝብል ቃል ክትሰምዕ ከለኹም ንሱ ነዚ ብዛዕባ ቃል እዚ ከም ዝበለ ኣይትሕሰቡ እንታይ ደኣ ምእንቲ ስጋና እዩ ዝበለ ንሱ እውን ምስ ኣካላዊ ቃል ሓደ ዝኾነ እዩ ከመይ ዝተዋህዶ ቃል እግዚኣብሔር ሰብን ዝኾነ ክርስቶስ እቲ ብተዋህዶ ስጋና ብሓቂ ኣተንስኣና ኣብ የማኑ ድማ ኣንበረና ጸሎትን በረኸትን ናይ ኩሎም ቅዱሳን ኣቦታትና ምስ ኩላህና ይኹን ይወርድ መንፈስ ቅዱስ በላዒ ለህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ ላዕለ ዛቲ ቅድስት ቤተ ክርስቲያን ይወልጦሙ ከመ ቅጽበት ተዋህዶ ክርስቶስ ይኩን ማይለ ስልጣኑ ጽኑ መንግሥት ሰላም ለክሙ ጻድቃን ወሰማዕት እለ አይረፍኩም በሃይማኖት ወያናለም አንትሙ በብዙ ትዕግሥት ሰአሉት መፈጣሪ በኩሉ ሰዓት ለነፍሳያን ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋንስ በበአስማት እግዚኦ ኩነኔከ ባል ሀገር ጽድቀከን ለወልደ ሀገር
መሐረነ Christos. መሐረነ Christos. መንግሥተከ ይቀደስ እግዚኦ ስምከ በላይ እስመ ኃያል አንተ ይኩት ወስቡሕ እስመ ኃያል አንተ ይኩት ወስቡሕ
ولك سبحات العالم على اسمعيا لعن كوت واسب سبحات العالم على اسمها يعدي أنت الكود وسبوه وذاك سبحات العالم عليه معايا كوتي واسبو ولك سبحات العالم عليه اسمها يا لعنت القود وسبوه ولك سبحات العالم عليه اسمع يا كوتي وسبو ولك سبحات العالم عليه اسمها يا لعنت القود وسبوه ولك سبحات العالم عليه اسمع يا كوتي وسبوه ولك سبحات ቅዱስ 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 ብሎ ዘይምርመር እዚ ስጋእን ደምን በዝክነኒ ንህይወት ክኮነኒ ሃበኒ ኣብ ክብርኻ ምንቲ ክረይ ናትካ ፈቃድ ንገርካ ድማ ምንቲ ናኻ ክነብር ዘስመረካ ፍርያ ሃበኒ ብእምነት ኣቦይ ለፅዋዕካ መንግሥትኻ እውን እዩ ስለዚ ኦ ጎይታ ስምካ ይቀደስ ንስኻ ይሃይል ብዙን ትቡን ኢካሞ ንዘላለም ዓለም ምስጋና ንዓኻ ይኹን እስማሃ ያለ አንተ ስቡእ ወለከ ስብሐት ለዓለም እስመሃያ ለአንተ ኮደ ወስቡእ ወለከ ስብሐት ለዓለም እስማያ ለአንተ ኩት ወስቡእ ወለከ ስብሐት ለዓለም እስመሃያ ለአንተ ኮተ ወስቡእ ወለከ ስብሐት ለዓለም እስማያ ለአንተ ኩት ወስቡእ ወለከ ስብሐት ለዓለም እስመሃያ ለአንተ ኮተ ወስቡእ
ለዓለመ ዓለም እስመ ኃያል ትኩት ወስቡእ ለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡእ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ስቡእ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር ስጋን ደም ብሰንኩ ሕይወት ሆንና ኣብ ክብርኻ ምእንቲ ክብረን ኣትጋፍኻትና ገበርክድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን እጽውዕ ስለዚ ወጎይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለመ ዓለም ምስጋና ንዓኻ ይኹን እስመ ኃያል ትኩት ወስቡእ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡእ ወለከ ስብሐት ለዓለመ ዓለም እስመ ኃያል ትኩት ወስቡእ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡእ ወለከ ስብሐት ለዓለመ ዓለም እስመ ኃያል አንተ ትኩት ወስቡእ ወለከ ስብሐት ለዓለመ እስመ ኃያል አንተ ኮተ ወስቡእ ወለከ ስብሐት ለዓለመ ዓለም እስመ ኃያል ትኩት ወስቡእ ወለከ ስብሐት ለዓለመ ዓለም እስመ ኃያል አንተ ኮተ ወስቡእ
ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር ስጋን ደምን ብዘይኩነኔን ንህይወት ክኾነና ኣብ ክብርኻ ምእንቲ ክብረን ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦ ኢለ ዝፅዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባናይ ቀደም ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ዝኮት ወስቡሕ ወለከ ስብሐት ለዓለመ እስመ ኃያል አንተም ወለከ ስብሐት ለዓለመ ዓለም እስመ ኃያል ዝኮት ወስቡሕ ወለከ ስብሐት ለዓለመ እስመ ኃያል አንተም ኮተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል ዝኮት ወስቡሕ ወለከ ስብሐት ለዓለመ እስመ ኃያል አንተም ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ዝኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተም ኮት ስብሐት ለዓለመ ዓለም እስመ ኃያል ዝኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ዝኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር ብስጋን ደምን ብዘይኩነን ንህይወት ክኾነና ሃበኒ ኣብ ክብርኻ ምእንቲ ክረአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍርሃበኒ ብእምነት ኣቦ ኢለ ዝፅዋዓካ መንግሥትኻ እውን እጽውዕ ስለዚ ወጎይ ስምካ ባና ይቀደስ መንግሥትኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል ዝኩት ወስቡሕ ወለከ ስብሐት
ለዓለም ዓለም እስመ ኃያል መለኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል መለኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ቅዱስ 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 ስሉስ ዘይምርምር እዚ ሥጋ እንደም ብዘይኩነኔን ህይወት ኣብ ክብርኻ ምንቲ ክርአ ናትካ ፈቓድና ገበርኩ ድማ ምእንቲ ንዓኻ ክነብር ዘፅምረካ ፍራብን ብእምነት ኣቦ ኢለ ጽዋዕካ መንግሥትኻ ክንጽውዕ ስለዚ ወጎይታ ስምካ ባና ይቀደስ ንስኻ ሓያልን ንዝጎንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ኃያል እኩት ወስቡሕ ወለከ ስብሐት ለዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽናቱ ሰብሕዎ በኪለቱ ሰብሕዎ በከመ ብዛበዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍስሕ ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባይ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ንጉሰይን አምላከይን ተዕደበለካ ኣለኹ ኩሉ ሰዓት ንዘለዓለም አቡነ ዘበሰማያት ንእግዚኦ ውስተ መንሱ ኩሉ መዓልት ባርከካ ንስምካ ምስጋና ቅርብ ንዘለዓለም ዓለም አቡነ
ዘበሰማያት ኢታብአነ እግዚኦ ውስተ መንሱት ስብሐተ እግዚአብሔር ይነግር አፉየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ኦ መንጽህ ነፍሴ ንጻድቃን መራሒ ንቅዱሳን መመክሒ ኦ ጎይታ ኩሉ ሰዓት ንዓኻ ክርኢ ዓይንቲ ኣእምሮ ሃበና ኣእዛና እውን ናትካ ናይ በይንኻ ቃል ክሰምዓ ሃበና ነፍስና ካብ ፀጋኻ ካብ ፀገበሲ ሄር መፍቀር ሰብ ንዝኾንካ ጎይታ ኩሉ ሰዓት ናትካ ዕብየት ከነስተውዕል ንፁህ ልቢ ፍጠረልና ኣምላክ ስመራ ለነፍሰ ዚኣነ ወይለና ዘይፀነ ፀግወነ ኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን ተቐበልና ንዓና ንትሑታት ባረትካ ዘይቕነ ንፅሕልና ሃበና ኦ ጎይታ ኣብ ወልዲ መንፈስ ቅዱስ ናትካ መንግስቲ ብርኾን ምስግኑን እዩ እሞ ሎምን ኩሉ ሰዓት ንዘለዓለም ዓለም ምስጋናን ክብርን ንስምካ ይኹን ይእዝየኒ ዘንፈኒ ወለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ዝተተናዮ ክቡር ደምካን ኣምላኽና ከም ቃልካ ግበረልና ሓጢኣትና ደምሲሱ ኣብ የማንካ ዘቐምጥ ኣስማትና ድማ መፅሓፍካ መፅሓፍ ይወት ዘመዝግብ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነዚ እናኣትዎ ዘለና ሓድሽ ዓመት ነዚ ንፅበዮ ዘለና በዓል ልደትካ ድማ ኣምላኽና ውሳኔና ንስሓ ንቁርባን ክኸውን ድማ ንስኻ ሓግዘና ተመላለስቲ ጥራሕ ደይኮንናስ ተኻፈልቲ ምስጢርካ ኮይንና ክንወፅእ እግዚኣብሔር ኣምላኽና ንስኻ ሓግዘና ስጋይ ዝበልዐ ደመይ ሰተየ ኣነ ምስኡ ክነብር እየ እሱ እውን ምሳይ ክነብር ኢልካ እዚ ቃል ተስፋ ዝሂብካ ንኣኻ እሞ ኩልና ድማ ናብዚ ቅዱስ ስጋኻን ክቡር ደምካን ቅዱማት ኢና እሞ ዕድሜኻ ኣኽቢርና መፀዋዕኻታኻ ሰሚዕና ናብ ቅዱስ ስጋኻ ንቀርብ ኣምላኽና ሕጂ እውን ርድኣና በዚ ሓድሽ ዓመት እናኣትዎ ዘለና ሓድሽ ሓይሊ ዓድለና ስለ ኩሉ ተመስገን ኣምላኽና
ነፍሳት አግብርቲ ከዋማቲከ ገብረ ስላሴ ማነ ብርሃን ተስፋ ሚካኤል ኃይለ ስላሴ ወልደ ማርያም ወልደ ሩፋኤል ቴዎድሮስ ዘካርያስ ብርክት ማርያም ወለተ ኪዳን ወለተ ትንሣኤ ወለተ ስላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ኣምላኽና ምፅናዕ ኸባኻ እሞ እስኻ ፃናንዓልና መልኣካ ቅዱስ ሚካኤል ልኢካ ድማ ተራዳእና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ነብር ኣቦና ስምካ ይቀድስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምሻ በደልና ኣበሳና ሕደገልና ካብ ኩሉ ክፉእ ኣድኅነና እምበር ናብ ፈተና ኣይእተና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ማሕፀንኩም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበል ሓጢአትና ከሓድገልና ናብ ፍቁር ወድ ኢየሱስ ክርስቶስ ምንታና ምሕረት ለምንልና አሜን። ወመንፈስ ቅዱስ ምስጋና ይሁን መድኃኒተ ክርስቶስ መድኃኒተ ክርስቶስ ብንጹሕልና ኣብ ዙርያ ንርከባሉና ልደት ቤተ ጥምቀት ዮርዳኖስ ሃይማኖት ስጋ ነፍስ
በጃ ሁሉ መስዋዕት ድነትና ክርስቶስ ፋሲካና ጎይታ ጎይቶ ክርስቶስ ፈጣሪ ምስጋና ይብዛልህ በሰማይ በምድር በሰማይ በምድር አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ይቤሎሙ ኢየሱስ ለአዳኢሁ ይቤሎሙ ኢየሱስ ለአዳኢሁ ሃሮ ለዘአለም ሃሮ ለዘአለም ወንጌለ መንግሥተ ሰማያት ሃሮ ለዘአለም ሃሮ ለዘአለም ወንጌለ መንግሥተ ሰማያት ይቤሎሙ ኢየሱስ ለአዳኢሁ ይቤሎሙ ኢየሱስ ለአዳኢሁ ሃሮ ለዘአለም ሃሮ ለዘአለም ወንጌለ መንግሥተ ሰማያት ሃሮ ለዘአለም ሃሮ ለዘአለም ወንጌለ መንግሥተ ሰማያት ይቤሎሙ ኢየሱስ ለአዳኢሁ ይቤሎሙ ኢየሱስ ለአዳኢሁ ሃሮ ለዘአለም ሃሮ ለዘአለም ወንጌለ መንግሥተ ሰማያት ሃሮ ለዘአለም ሃሮ ለዘአለም ወንጌለ መንግሥተ ሰማያት ብዘይንስኻ መና
Lundi goitai berani Betul zaidu goita Lundi betul zaidu goita Lundi bisa nisa mena Lundi goitai berani Hege Rani Beton Zaidu Goita Beton Zaidu Goita Rani Keleka Sele Biete Natayo Sabi Nete Birhangir Kayo Nebe Ima Nilomani Bize Sameha Manoni Goitai Beki Roni Hege Rani Beton Goita Roni Beton Goita Roni Ata Soni Bizay Mitlate Tima Tere Misa Penwari Bizay Saha Mena Bizay Saha Mena Goitai Meki Roni Hege Rani Beton Zaidu Goita Rani Beton Zaidu Goita Rani Aderi Moni Terbatkan Balkan Selai Penoni Terbatkan Kena Sakti Bita Bisa Roni Goita Meki Roni Hege Rani Beton Zaidu Goita Roni Beton Zaidu Goita Roni Nitse Nina Siri Kayo Cengket Bina Arhi Kayo Kuno Kayo Kinsin Bina Nitse Nada Bisa Bisa Meka Roni Goitai Meki Roni Hege Beton Zaidu Goita Roni Beton Zaidu Goita Roni Bizay Nisa Mena Roni Goitai Meki Roni Hege Rani Beton Zaidu Goita Rani Beton Zaidu Goita Rani Mikael Meta Irde Arneu Dinene Mikael Meta Irde Arneu Dinene Tefeniwa Tefeniwa Harina Harina Kemena Dinene Tefeniwa Tefeniwa Mikael Mesa Irde Arneu Dinene Mikael Mesa Irde Arneu Dinene Tefeniwa Tefeniwa
ማርያም ከመያድነነ ተፈኒዎ ተፈኒዎ ማርያም ማርያም ከመያድነነ ሚካኤል መጣ ይርዳነ ወያድነነ ሚካኤል መጣ ይርዳነ ወያድነነ ተፈኒዎ ተፈኒዎ ማርያም ማርያም ከመያድነነ ተፈኒዎ ማርያም ከመያድነነ ወመኖ መሃሪ ዘከማከ ወመኖ መሃሪ ዘከማከ ሎ ይሴፎ ዲያከ አይነ ኩሉ ይሴፎ ዲያከ አይነ ኩሉ ይሴፎ ዲያከ አይነ ኩሉ ይሴፎ ወናሎ መሃሪ ዘከማከ ተግሎ ተልድያከ ተግሎ ኩሉ ድማ ተገናሃ ኩሉ ድማ ተበንዓሃ ስዒነ ዘወረድ አምላኸ አሚነ ተብን ዝብላሲነ ማና ዘወረድ አምላኸ አሚነ እንታያሎ ሰኻዘይትኽዶ እንታያሎ ብአሜኮነ አሰያሰይተቢሰአነ መናሎ መሐሪ ተማኻ መናሎ መሐሪ ተማኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ አጨነቅኔ መውፅእሰይነ ባዕና ኢየሱስ አሚነ አጨነቅኔ መውፅእሰይነ ባሕሪ ዝበርተይ ኢየሱስ አሚነ መናሎ መሐሪ ተማኻ መናሎ መሐሪ ተማኻ ኩሉ ድማ ይጽበንዓኻ ኩሉ ድማ ይጽበንዓኻ ይጽበንዓኻ ኩሉ ድማ ይጽበንዓኻ ነፍሰይ ናብ አምላክ ወባዳወይ ከልባኻ ዓሚቕ እማተይተንስየ ኣብ ቅድሜኻ ተደፊየ ኣምላኽ ኢኻሞ እምልኸካ ንጉስ ኢኻሞ እምልኸካ ነፍሰይ ናብ ኣምላኽ ማቁባ አዳወ የልናባኻ
عميق ما تيتنسي عبكت ميقا تدفي عملاقي خمو أملغك نكوسي خمو انقسك نفسي نعم لا قبع عداوة يلعنا بخار عميق ما تيتنسي عبد ميقا تدفي عملاقي خمو أملخك نقوسي خمو انقسك بسم أب وول ومنفس قدوس أهادو أملاك آمين سدرا እግዚአብሔር كم يحديركم آمين لولا بحري እግዚአብሔር أملاكنا سمي يخبر يمسجن نحواتنا مزمران زماري ملاختي يسمع لنا آمين زماري ملاختي يسمع لنا أحواتنا مزمران سلسته مزامور كزمور لنا تصنيحهم رابعيتون أموداتا حنتو وسيخنا أبيك الشيخنا قرونا سلمنتاي زميرنا يا اتن سلسته مزامور مزمران زدالوون اتا قداميتي يبيلومو إيسوس لأردائهو هورو ومهارو لزي عالم وانجيل منجست السمايات ياتبل ترجمو خاء قويتانان أملاخنان مدحنينان إيسوس كريستوس نتوم دك مزامورتو نقول عالم أن ناخدكم وانجيل منجست السمايات مهارو أبسرو إلو لإخوام ياتبل لومي بيت كريستياننا نزا سنبت سبكت إلى إيات تصوعة بخوم يازا مزمور أدالي مولنا مزمران موكسي تغسناقا أب وانجيل ماتيوس معراف عسران شمونتن كاب عسر شمونتن خساب قطر عسرا خمزيبل إيسوس قريبو كمزيلو تزاربهم أب سماين أم مدرن كل سلطان تواهيبوني ألو سلازي كيدو نخلهم أحزاب باسم أبون ودن منفس قدسن إن أطمقكم زعززكم كل خحلوخا إن مهاركم دك مزامورتي قبروهم إنه دما أنا كسع مودات علم كل معالتي مساخاتكم إيه ياتبل اتخاليتخا تنوح كم زغن سمعت صنحنا تقرنيا بزي بآخا بزي نسخا من اللوني النابلو كزمرلنا صنيحهم موكسي نايزا مزمورنا دما مزمور داويت مبل 73 كاب 25 كساب 26 كم زيبل أب سماي بجكاها من اللوني نعاها خبر خبكوسي أم مدري زدليو يبلين سقاين لبين انت مهمنكوا أملاق نزل عالم كوح لبين كفلين ايو اياتبل اتاسال سيتخا لومي قدس ميكائيل تحساس أب عمتو نقدتنا بزوح بوتاتاتي خم نذكره بمخنيات قدس ميكائيل ميكائيل مزا يردان ويادهنن تفنيو ام آريام كما يادهنن ياتبل ترجمها قدس ميكائيل نخرد أنان نخد حننان كاب آريام كاب سماي تلاقيخو نابانا مزيو ياتبل موكسة تغسناها أم مزمور داويت مبل 91 كاب 11 سبع 13 خمز نركب أب كل ما قدخا كحلوخا نمل أختو خززل كايمو اقرخا بأمني خي عنكفسي أب لعلا داوم كتصاروخا ايوم أب لعلا أنبسان تمانين كتكيد شدن أنبسان قبلن
ክትረግጽ ኢኻ እያ ትብል ኣሜን ኣብ ኩሉ መገድና ደይንዕንቀፍ ዘይንወድቕ ድሕልወና ደሎ እግዚኣብሔር መልኣኽቱ ልኢኹ በእዳዎም ጼሮምና ስለ ዝኸዱ ኣለዉ ክብርን ምስጋናን ይኹኖ ጽኒልኩም ስለ ዝሰማዓኩምና እግዚኣብሔር ኣምላኽ ኣብቲ ገብርዎ ጸሎት ጸሊዩ ይስማዓኩም ናብቲ ደቕጽል መደብ ክሕልፈኩም حراي كبرن مسجانا እግዚአብሔር አምላክና ይሁን ንግሆ ቅድም ቅዳሴ ምእታውና እቲ መደበኛ ፍትሐት ገርና ኢና ሕጂ ድማ ክንዲ ቀብሪ መዓልና ነዴና ኣደይ ድምቃ ኩልና ንፈልጣ ብዙሕ ዓመት ምሳና ዝነበረት ኣብ ዓዲ ኣብ ኢትዮጵያ ዓሪፋ ለንቅነ ተቐቢራ እሞ ትማሊ ሓዘን ኣብ ቤተ ክርስቲያን ንሪኡ ሎሚ እውን እቶም ዘይረኸብናዮም እቶም ትማሊ ዘይመፃና ኣብዛ ኣፍ ደገ ሰላም ክንብሎም ኮፍ ከነብሎም ኢና ከምኡውን ኣብ ደገ ሰላም እውን ኣብ ሓደ ጣውላ ኮፍ ክብሉ እሞ ሕጂ ግና ፍትሓት ስለዴና ኣደይ ድምቃ ወለተ ትንሳኤ ኢልና ክንፈትሓ ዝፀናሕና ጸሎተ ፍትሓት ክንገብር ኢና ከምኡውን ኣብ ሓደ መዓልቲ ካልኣይ መዓልቲ ድማ ጓላ ካብ ዓዲ እንግሊዝ ዝዓረፈት ድሕሪ ዲኣ ድማ ወለተ ስላሴ ኢልና ክንፈትሐ ንርፈድና ስለ ክልቲአን ፍትሓት ክንገብር ኢና እሞ ሓንሳብ ንጸሎት ሓፍ ንበል هاليلويا تسهلني اجزيو تسهلني اسمك يا كتوكلت نفسي تسألني ذيو تسألني اسمك يا هاليلويا تسهلني اجزيو تسهلني اسمك يا كتوكلت نفسي سبحان وداسي لعملك زنو من ومسي سبحات ووداسي لعملك نبي موسى سبحات ووداسي لعملك نبي موسى عرف نفساتك برتيك وايماتك زيو نفساتك برتيك وايماتك عرف نفساتك ماتك ولا تنساي ولا تسلاسيه جنات منقصة سماء عرفنا حزننا صاننا عدنا بسماء تنبر ربنا بسماء تنبر ربنا سكايك منقصة بعد لا سما ومدما ريقنا على تمالنا وزدي مارا بنايدو سيدي سلام لكتو ولنعدن بسكا نسخ خابن نسخي في رخصهم ولتسكا جالي سمسايو سيدي سبسي حاتياتنا يسوس كريستوس من لنا الحياة لنا هاليلويا وسر إلاتي
ለነፍስየ እስመ አበስኩ ለከ ሃሌሉያ ወስብሐት ለነፍስ እስመ አበስኩ ሎያ ወስረ ኢላቴ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ለአምላከ ነቢያት ወሙሴ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ ይረብ ነፍሳት አግብርቲከ እግዚኦ ነፍሳት አግብርቲከ ወአይማቲከ ይረብ ነፍሳት አግብርቲከ ወአይማቲከ ወለተ ትንሣኤ ወለተ ሥላሴ ነፍሰን ገነት መንግሥተ ሰማይ አዕርፈልና ምስ በዓል አቦና አብርሃም አቦና ይስሐቅ አቐምጠልና ናይ ነፍሲ ዕረፍታ በልና ሕዙናን ድማ አጻና ነዓልና ብሰማያት ትነብር አቦና ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ሮብ ድማ ምድሪ ይኹን ናይ ዕለት እንጀራ ሎሚ ሃበና ንሕና ንዝበደሉና በደሎን ከም በደልና በሳና ሕደገልና ካብ ኩሉ ክፉኣት ድሕነና እምበር ፈተና ኣይተት መንግሥትን ሓይልን ክብርን ንዘላለም ናትካ እሞ ኣሜን። ወዘቴ ማር ብናይ ቅዱስ ገብርኤል ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹን ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ኻብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ሓጢኣትና ኸሓትገልና ናብ ፍቁር ወድ ኢየሱስ ክርስቶስ ምንታና ምሕረት ለምንልና ሃሌ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስም አኒ ቃለከ ነፍስ ያሰሰ ሃሌ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ አስመስማኒ ቃለክ ነፍስ ያሐሰሰከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስም አኒ ቃለከ ነፍስ ያሐሰሰጥከ ሃሌ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ያሐሰሰከ ሃሌሉያ ሃሌሉያ
አርየኒ ገጸከ አርየኒ ገጸከ ወአስም አኒ ቃለከ ነፍስ ያሐሰሰት ሃሌ ሃሌሉያ ሃሌ አርየኒ ገጸከ አርየኒ ገጸከ ወአስማኒ ቃለከ ነፍስ ያሐሰሰ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ እግዚኦ አይር ነፍሳት አግብርቲከ እግዚኦ አይርፍ ነፍሳት አግብርቲከ እግዚኦ አይር ነፍሳመትከ ወለተ ትንሣኤ ወለተ ሥላሴ ወለተ ሥላሴ ነፍሰን ገነት መንግሥተ ሰማይ ዕርፈልና በሰማያት ትነብር አቦና ሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በሰማይ ከማሁ በምድር ናይ ዕለት እንጀራና ሀበነ ንሕና ንዝበደሉና በደልዎም ከም ዝሓደግናሎም በደልና ርሳና እንደገና ካብ ኩሉ ክፉኣት ንሕና እምበር ናብ ፈተና ኣይተእትወና መንግሥትን ኃይልን ክብርን ንዘላለም ናትካማ ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እለካ ኣለኹ ብሕሊናኺ ድንግል ኢኺ ብሥጋኹን ድንግል ኢኺ ኣዴ እግዚአብሔር ጌታ ሰራዊት ሰላም እለካ ኣለኹ ብስኺ ኻብ እንስት ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምስኦም እዩ ኦ ፍስእቲ ደስ ይበልኪ ኃጢአትና ኻንልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ይበል ናሰበኩን ዘኩሎ እግዚአብሔር አብን ለእግዚእ ወመድኃኒነ ኢየሱስ ክርስቶስ በእንተ እለናሙ አግብርቲከ ዋይማቲከ ከመ ነፍሶ ሙያ ግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሥኦ ሥጋሆሙ በዘባቲ ሰራ ዕለተ በዘኢትየሰብ ተስፋሁ ዘበሰማያት መንግሥተ ክፍለን በንተ ነፍሰ አመትከ ወለተ ትንሣኤ በእንተ ነፍሰ አመትከ ወለተ ሥላሴ በእንተ ነፍሳት አይማቲከ ወለተ ትንሣኤ ወለተ ሥላሴ ዘለእረፍት ስልጣን ቦቱ
እግዚአብሔር አምላክነ ጸልዩ በእንተ እለኖ ለነፍሳትከ ወለተ ትንሣኤ እግዚኦ ለነፍሰ ዓመትከ ወለተ ሥላሴ መሐራ ወተሰአላ ለነፍሳትከ ወለተ ትንሣኤ ወለተ ስላሴ እግዚአብሔር አምላክን ዘኩለትን ስእለ ኮነ ሰበቃከ በእንተ ለነ ማእጉል ዝካማትከ ከመ ነፍሰም ያግስተ መቃን ስዑር ኩሉኦ ኩልን ዝሕ እግዚአብሔር አምላክና ምንቲ ዝመቱ ቦታትናን ኣዴታትናን ኣሕዋትናን ሓትናን ንብነካን ማለካን ኣለና ናብ ዝነብለመም ናብ ናይ ዘለዓለም ሂወት ነፍሰም ዕረፍቲ ክትህበታን ስትሳኤ ዝመደብካ ይዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋሃ ድማ መንግስተ ሰማይ ከተውርሰም ንምነካ ኣለና በእንተ ነፍሰ ዓመትከ ወለተ ትንሣኤ በእንተ ነፍሰ ዓመትከ ወለተ ስላሴ በእንተ ነፍሳተ አይማቲከ ወለተ ትንሣኤ ወለተ ስላሴ እግዚኦ መሐራ እግዚኦ ለነፍሰ ዓመትከ ወለተ ትንሣኤ መሐራ ወተሰአላ ዓመትከ ወለተ ትንሣኤ ነገድ ነብሶም ሓራ ገርካ ብዘይምክልኻልን ብዘይክፍኣትን ሃቦም ስጎም ከዓ በቲ ዝድለ ግዜ ኣሕብርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሰ ዓመትከ ወለተ ትንሣኤ በእንተ ነፍሰ ዓመትከ ወለተ ስላሴ በእንተ ነፍሰ ዓመትከ ወለተ ትንሣኤ እግዚኦ ለነፍሰ ዓመትከ ወለተ ትንሣኤ መሐራ እግዚኦ ለነፍሰ ዓመትከ ወለተ ሥላሴ መሐራ ወተሰአላ ለነፍሰ ዓመትከ ተአስእስየተ ሰናየ ዘአይነ እርየ ወእመጌሰማ ውስተ ልበ ሰብ ዘኢተሃለየ ወእገድ መጠነ አስተዳሎከ አንተ እግዚአብሔር ለእለ ያፈቅሮከ መናህየ ወመናግዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ናህየ ወመናዝዘ
ለሰብኦሙ ፈኑ መናህየ ወመናዝዘ ለሰቦሙ ለሰብኦሙ ፈኑ መናህየ ወመናዝዘ ለሰቦሙ ወይነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄብ ይእዝዮን ፈኒ ወለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ኪርያ ላይሶን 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 ኪርያ ኪርያ ላይሶን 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 ኪርያ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን መሐረነ እግዚኦ
ማረነ ክርስቶስ መሐረነ ክርስቶስ እግዚኦ ማረነ ክርስቶስ መሐራ ወረሶ ያድልተ ለመንግሥተ ሰማያት ጸለናዮ ጸሎት አምላኽና ኣብ ቅድሜካ ዓሪጉ ነፍሲ ባሮትካ ወለተ ትንሳኤ ወለተ ስላሴ ናይ ነፍሲ ዕረፍቲ ሃበልና ምስ በዓል ኣቦና ኣብርሃም ኣቦና ይስሐቅ ኣቦና ያዕቆብ ኣንብረልና ኣምላኽና ድርብ ሓጎስ ዳ እምበር ድርብ ሓዘን ኣይተስማዓና ከከም ካባኻ ኩሉ ኣምላኽና ነዚ ስድራ ቤት እዚ ድማ እስኻ ናይ ምፅንናዕ መንፈስ ክትልኸሎም ስለዚ ስድራ ቤት እዚ ንልምና ኣሎና ኣምላኽና ንዓና ድማ መወዳእታና ኣፀብቐልና መልኣካ ቅዱስ ሚካኤል ሊኢካ ድማ ተራዳኣና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ዕደት መግብና ሎም ሃበና ኢልና ንዝበደሉና በደሎም ከም ዝሓደግናሎም በደልና ናውሳና እንደገልና ክፋድሕነና በር ኣብ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕድና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ብልኪ ሓጢኣትና ኣሰሪየልና ንፍት ወድኺ ኢየሱስ ክርስቶስ ስሉስ ቅዱስ ማረኖ ስሉስ ቅዱስ ማከን ስሉስ ቅዱስ ተሳሃለ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ካብ ኣንስቲ ብርክቲ ኢኺ ረኸርትኹን ብሩኽ እዩ ናብ ክርስቶስ ወድኺ ለምንልና ሓጢኣትና ካሓድገን ቅዱስ ቅዱስ ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ተንስ ለጸሎት ሰላም ለኩልከ ጌታና እግዚአብሔር ኢየሱስ ክርስቶስ ኣምላኽናን ቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ክሩይ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለዎም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ምጻእትዮም ዘለካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ምቕዓት ግበረና ወንጌል ቅዱስ
ነፍስየ ውስተ ዕረፍትኪ እስመ እግዚአብሔር ረዳእኪ እስመ አዳና ለነፍስየ እሞት እስመ አዳና ለነፍስየ እሞት ነፍስየ ውስተ ዕረፍትኪ እስመ እግዚአብሔር ረዳእኪ እስመ አዳና ለነፍስየ እሞት እስመ እግዚአብሔር ረዳእኪ እስመ አዳና ለነፍስየ እሞት እስመ እግዚአብሔር ረዳእኪ እስመ አዳና ለነፍስየ እሞት ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ እግዚአብሔር ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ
ኩሉ ግዜ መሓረና ኩሉ ግዜ ድማ ቅረበለልና ኣምላኽና ትዝንበብ ቃልካ ንዓና ነቶም ዘለና እሞ ንዓና ምዃኑ ፈሊጥና ድማ ትብለና ክንገብር ተኣዘዝናዮ ክንፍፅም ብቃልካ ክንምራሕ ናብ ሰማይ ድማ ክንጥምት ስኻ ረዳእና መልኣካ ቅዱስ ሚካኤል ካ ድማ ተራዳእና ነብሳት ኣይማትከ ወለተ ስላሴ ወለተ ትንሳኤ ነብሰን ገነት መንግስተ ሰማይ ዕርፈልና ኣብ ሓዘን ዘለው ድማ ኣምላኽና ንስኻ ኣፃና ንዓልና ንስድራ ቤት ኣምላኽና በዚ ሓዘን እዚ ሓይሎም ከይደክም እምነቶም ድማ ከይጎድል ፀጋኻ ብዝሓሎም እንዳቦና እየብ ተረኺብካ ደበስካ ደብሶም ኣብ ሰማያት ትነብር ኣቦና ኣብ ሰማያት ይትቀደስ መንግስትኻ ትምፃእ ቃልካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሃበና ንዓነ ዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕሊናኸ ድንግል ኢኺ ብስጋ ክኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ረከብስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ነዋ ወንጌለ መንግስት መንግስቶ ጽድቆ ዝኣወፈን ኣወፈይኩከ ሆየ ዲያቆን መንግስተ ሰማያት ቀሪባ እሞ እመኑን ተነስሑ ኣውደ ጀርጅርዮስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 25 ካብ ቁፅሪ 1 ክሳብ 13 ሽዑ መንግስተ ሰማያት ቀቀንዲለን ሒዘን መርዓዊ ክቕበላ ዝወፃ 10 ደናግል ትመስል ካባታተን ከኣተን 5 በላ ደቀሻውን ፍርቂ ለይቲ ግና ጭራሕ ምራሕ ኮነ እንሆ መርዓዊ ክትቀበላ ውፃ ሽዑ እተን ደናግል ኩለን ተንሲአን ቀቀንዲለን ኣዳለዋ እተን ዓሹ ነተን ለባማት ቀንዲልና ክጠፍእ ኢሉ እሞ ካብ ዘይትኽን ሃባና በልዐን እተን ለባማት ግና ኣይፋልናን ንዓናን ንዓኻትክንን እንተዘይኣኸለኸ ናብቶም ዝሸጡ ደኣኺዳ እሞ ንርእስኽን ዓድጋ ኢለን መለሳለን ክዕድጋ ምስ ከዳ ከዓ እቲ መርዓዊ መፀ እተን ተዳልየን ዝፀንሓ ምስኡ ናብ መርዓ ኣተዋ ማዕፆ ድማ ተዓፅወ ድሓር እተን መፅአን ጎይታይ ክፈተልና ኮታ በላ ንሱ ግና መሊሱ ብሓቂ ብለክን ኣለኹ ኣይፈልጠክንን እየ በለን እምበኣርሲ እታ ወዲ ሰብ ዝመፀላ መዓልትን ሰዓትን ኣይትፈልጡን ኢኹም እሞ ንቑሑ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣመን ቃለ ቅዱስ ወንጌል እግዚኣብሔር ይቀበሎ በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ዳሕንዳ ሓዲርኩም ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብዳሕነ ሰላም ኣሰጋጊሩ ንጸሎት ንምህልላ ንንስሓ ንቅዳሴ ንቅዱስ ቁርባን ኣብዚ ቅዱስ ቦታ ክንርከብ ቅዱስ ፍቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ ክቡር ሰብ ክቡር ሓሳብ ይሓስብ ኢሉ ኣብ ክቡር ነገር ከዓ ፀኒዑ ይነብር ኣብ ትንቢት ኢሳያስ ምዕራፍ 32 ቁፅሪ 8 ክቡር ሰብ ክቡር ሓሳብ ይሓስብ ኣብ ክቡር ነገር ከዓ ፀኒዑ ይነብር ነዴናን ሓብትናን ዕረፍቲ ነፍሲ ይሃበን ትማሊ ኣቦና ኣበይ ቀሺ ወልደ ትንሳኤ
ንቤተክርስቲያን ወኪሎም ክምስክሩ ከለው ብዛዕባ ኣዴና ካብተን ኣብ ግዜ ጾማት ጾመ ፍልሰታ ጾመ ነነዌ ዓብይ ጾም ገዝአን ገዲፈን ኣብዚ ብምህልላ ስለ ሰላም ስለ ቤተክርስቲያን ስለ ህዝቢ ስለ ሃገር ካብተን ብኸምዚ ተጸሚደን ዝነበራ ኣዴታት ምዃነን እዮም ምስክርነት ሂቦም ዝኸዓ ጽቡቕ ምስክርነት እዩ ዕረፍቲ ነፍሲ ሃበን ንኹሉኹም ስድራ ቤት ከዓ ደበሳ ቅዱሳን ይደብስኩም እቲ ኩሉ ክጽለ ዝጸንሐ እዚ ናይ ጸሎተ ሙታን ኣገልግሎት እዩ ዝበሃል ኣብ ሰለስተ ይኽፈል ማለት እዩ እቲ ቀዳማይ ስለቶም ብስጋ ዝተፈልዩና ኩሎም ኣይርፍ እግዚኦ ነብሳታ ኣግብርቲከ ወኣእማቲከ ጎይታ ነቶም ብስጋ ዝተፈልዩና ዕረፍቲ ነብሲ ሃቦም እመኒ ኣሃተ ሰዓተ ሃይ ወበዲበ ምድሪ እስመ ኣልቦ ንጹህ ብስሃት በቅድሜከ ኣብዚ ዓለም ሓንቲ ሰዓት ዝጸንሐ እንትኹን ኣብ ቅድሜኻ ንጹህ የብልናን እሞ ወኣምላኽ ብምሕረትካ ንምውታና ሃገረ ቅዱሳን ገነት መንግስተ ሰማያት ጊድኦም ይኹን ኢልካ ኣዝዝ ዝብል እቲ ካልኣይ ብዛዕባ ኣብ ሓዘን ንዘለዉ ስድራ ቤት ከም ፍቓድ እግዚኣብሔር ክሓዝኑ ምእንቲ እሞ ካብ እግዚኣብሔር ደበስን ምጽንናዓን ምእንቲ ክረኽቡ መናህየ ወመናዝዘ ለሰብኦም ፈኑ እዩ ምክንያቱ እቲ ሓዘን ከም ፍቓድ እግዚኣብሔር እንተዘይኮይኑ ነብስኻ ትጐድእ ምስ ኣምላኽካ ትበኣስ ምስ ሰብ ከዓ ትቀያየም እዩ ምእንቲ እዚ ንስኻ መጸናንዒ መንፈስ ስደደሎም እዩ እቲ ዝግበር ንባባት ከምዚ ክንሰምዖ ዝጸናሕና ከዓ ንዓና እዩ ወንጌል ማቴዎስ ምዕራፍ 25 ካብ 1 ክሳብ 13 እዮም ኣቦና ከንብቡልና ጸኒሖም እዩ እዚ መልእኽቲ እዚ ንዓና እዩ ማለት እዩ ኣብታ መወዳእታ እንታይ ትብል ቁጽሪ 13 እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ነቕሖ እዩ ስለዚ ብምሳሌ ገይሩ 10 ደናግል ከም ዝነበራ ተን 5 ለባማት ከም ዝነበራ ተን 5 ከዓ ዓያሹ ከም ዝነበራ እተን ለባማት ቀንዴልን ዘይትን ኣዳልየን ከም ዝጸንሓ እተን ዓያሹ ግን ቀንዴል ሒዘን ዘይቲ ከም ዘይተማልኣ ፍርቂ ለይቲ ምስ ኮነ መርዓዊ ከም ዝመጸ መርዓዊ ምስ መጸ እተን ተዳልየን ዝጸንሓ ቀንዴለን ኣብሪሄን ናብቲ መርዓ ገንሸል ክትጽምበራ ከለዋ እተን መብራህተን ዘይበርሀ ግን ኣብቲ መርዓት ገንሸል ክሳተፋ ከም ዘይከኣላ ክዕድጋ ምስ ከዳ ዘይቲ ማዕጾ ከም ተዓጽወ ምስ ተመልሳ ምስ ኳሕኳሓ ከዓ ኣይፈልጠክኒ ከም ተባህላ እዩ ነዚ ኩሉ ምስ በለ እንታይ እዩ ንስኻትኩም ከዓ እታ መዓልቲ ወዲ ሰብ ዝመጸላ መዓልቲ ኣይትፈልጡን ኢኹም እሞ ኩሉ ግዜ ዝተዳለኹም ኮኑ እዩ መንግስተ ሰማያት ቀቀዴለን ዘዳለዋ 10 ደናግል ትመስል እዩ እንታይ እዩ ልቦና ማለት እንታይ እዩ ዕሽነት ቀንዴል ማለት እንታይ ማለት እዩ መን እዩ ፍርቂ ለይቲ ዝመጽእ መርዓዊ ዋና ነብስና ዋና ህይወትና ዝኾነ መን እዩ ምስቲ ዘለና ግዜ እቲ ቀንዴል ወይ ዘይቲ ተባሂሉ ዘሎ ኣቦታት ቤተክርስቲያን እንታይ ኢሎም ተርጊሞሞ ዘለው እምነት ምስ ግብሪ ንጽህና ስጋ ምስ ንጽህና ነፍሲ ፍቕሪ ምስ ተስፋ ምሕረት ምስ ትዕግስቲ ጸሎት ብዘይትምክሕቲ እዚኦም ዝሓዙ ለባማት ኣመንቲ ለባማት ሰዓብቲ ክርስቶስ ለባማት ደቂ ኣምላኽ ይበሃሉ እዩ ተን ዓያሹ ዝተባህላ ከዓ ነዚአን ዘይሓዛ እየን ማለት እዩ ክደግመኔ ዘይቲ ተባሂሉ ዘሎ ኣቦታት ቤተክርስቲያን እንታይ ኢሎም ተርጊሞሞ ተቐዳመይቲ እምነት ምስ ግብሪ ንጽህና ስጋ ምስ ንጽህና ነፍሲ ፍቕሪ ምስ ተስፋ ምሕረት ምስ ትዕግስቲ ጸሎት ብዘይትምክሕቲ እዚአን ደርአ ሒዝና ኣብቲ መዓልቲ መርዓ ናይቲ ገንሸል ኣብ ብጽርሐ ጽዮን ኣብቶም ዕዉታት
ደቂ ኣምላኽ ምስኦም ክንሳተፍ ግደ ኣለና ስለዚ ከዓ እቲ ጽሑፍ ንስኻትኩም ከዓ እታ መዓልቲ እቲኣ ኣብ ዘይሓሰብኩማ ግዜን ሰዓትን ክትመጽእያ እሞ ኩሉ ግዜ ዝተዳለኹም ኩኑ እዩ ስለዚ ለባማት ዘበለን ዘይትን ቀንዴልን ተባሂሉ ዘሎ ሓንቲ ግዜ ክደግማየ መጋቤ ምስጢር መብራህቲ መባእ ተርጊሞሞ እዚ ትርጓሜ ወንጌል ብትግርኛውን ተዳሊሎ ዝረኸብኩሞ ክትልኡ ትኽእሉ ተም ዘይረኸብኩሞ ከዓ ክትረኽብዎ ትኽእል ኢኹም ስለዚ ተን ለባማት እንታይ እየን ሒዘን እምነት ምስ ግብሪ ካልኣይ ንጽህና ስጋ ምስ ንጽህና ነፍሲ ሳልሳይ ፍቕሪ ምስ ተስፋ ራብዓይ ምሕረት ምስ ትዕግስቲ ሓሙሻይ ጸሎት ብዘይ ትምክሕቲ ስለ ቃላቱ እግዚአብሔር ዝተመስገነ ይኹን ንስኻትኩም ከዓ ወዲ ሰብ ብዘይ ሓሰብኩም ወላ ሰዓትን ግዜን ክመጽእ እሞ ዝተዳለኹም ኩኑ እዩ ቀዳመይቲ እንታይ ኢልና እምነት ምስ ግብሪ ሃይማኖትና ቀንዕዩ ኣነ ኦርቶዶክስ እየ ሃይማኖተይ ልዕሊ ኩሉ እዩ ከም ርግጽ ከምኡ እዩ ከምኡ ግን ንእምነትና ፈረ እንደዘይፈሪና ኣሎ እቲ እምነትና ዝእዝዘና ናብራ እንድሕር ዘይንነብር ኮይንና ኣመንቲ ስለ ዝኾንና ተዋህዶ ስለ ዝኾንና ጥራይ መንግስቲ ኣምላኽ ክንኣቱ ኣይንኽእልን ኢና እዘን ተዓጽየን ዘለዋ ደናግል እየን ነይረን ወንጌል መስኪርለን ኣብ እምነተን ምንም ስክፍታ የለን ስለዚ እታ ቀዳመይቲ እንታይ እያ እምነት ምስ ግብሪ እምነትናን ግብርናን ዝተሳነየ ክኸውን ምእንቲ ተኻልኣይቲ እንታይ እያ ንጽህና ስጋ ምስ ንጽህና ነፍሲ ናብዚ ክንመጽእ ከለና ቤት ኣምራኽ ክንመጽእ ከለና ነፍስና ተሓሲብና ውሽጢ ክዳንና ቀይርና ነጸላና ቀይርና ኢና ንመጽእ ጽቡቕ ነገር እዩ ክንድኡ ብዛዕባ ስጋ እንዳበልና እንድሕር ብዛዕባ ንጽህና ነፍስና ብምንታይ ኣትሕጸብ ነፍስና ብምንታይ ኣትጸሪ መጀመርያ ነፍስና ከም ትረስሕ ክንኣምን ተቐዳመይቲ ብሓሳብ በቃል በግብሪ ቀጻሊ ንሓጽእ ንዕኡ ኣምላኽ ፈሊጡ ከዓ መሕጸቢ ገይሩልና እሱ ከዓ ንስሓ እዩ ማለት ስለዚ ተኻልኣይቲ ንጽህና ስጋ ምስ ንጽህና ነፍሲ ሳልሰይቲ ፍቕሪ ምስ ተስፋ ፍቕሪ ምስ ተስፋ ምክንያቱ እንታይ ኢሉ ብተስፋ ተዓገሱ ብጸበባ ከዓ ተዓገሱ ጸሎት ኣዘውትሩ እዩ ፍቕሪ ምስ ተስፋ ነቲ ዘፍቀረና ብመልክዑን ብመስሉን ዝፈጠረና ነቲ ዘፍቀረና ብደሙ ዝተበጀወና ነቲ ዘፍቀረና ኃጢአት ኮለና መርገምና ጸይሩ ካብ መርገም ናጻ ዝገበረና ጎይታ ምፍቃርን ብተስፋ ምጽባይ ተራባዓይቲ ምሕረት ምስ ትዕግስቲ መሓርቲ ምሕረት ክረኽቢኦም እዩ ምሕረት ምስ ትዕግስቲ ታብ መወዳእታ ከዓ ጸሎት ብዘይ ትምክሕቲ ስለ ቃላቱ እግዚአብሔር ዝተመስገነ ይኹን ታ መዓልቲ እቲኣ ብዘይ ሓሰብኩማ ግዜን ሰዓትን ክትመጽእያ እሞ ኩሉ ግዜ ዝተዳለኹም ኮኑ ኢሉ ኣዴና ምስቶም ራእይ ዝነበሮም ከምዚ ሕጂ ኣጽሊልናሉ ዘለና ንዕርፈሉ ዘለና ቤተ ክርስቲያን ንኽህሉ ልዕል ቅድሚ 30 ዓመት ምስቶም ራእይ ዝነበሮም ለይትን መዓልትን ብሱባኤን ብጸሎትን ኣገልጊለን ዝሓለፋ ኣደ የነ ዕረፍቲ ነፍሲ ይሃበን ንዓና ከዓ ከምዚ ዝመሰለ መገዲ ከምዚ ዝመሰለ ጉዕዞ ክኸውን ጉዕዞና ኣብዚ መሬት እዚ ቅዱስ ታሪኽ ገዲፍና ኣብቲ ዝመጽእ ከዓ ርስትና ምስ ቅዱሳን ምስትና ኣብ ገነት ርስትና ኣብ ህይወት ክኸውን ጻዋዒት እግዚአብሔር እዚ እሞ ንስኻትኩም ከዓ እታ መዓልቲ እታ ግዜ እቲኣን ኣይትፈልጥዋን ኢኹም እሞ ኩሉ ግዜ ዝተዳለኹም ኮኑ ኢሉ ካብ ዕሽነት ልቦና በልጽ حقين دي كاب عشنات حق زنبا كاب عشنات لبونا بلس كاب حميت صلوت بلس كاب رغسات قدسنا بلس كاب هوكت سلام بلس اب سلام كنبر نقول سلام إيس كريستوس يعدمنا اللمو بسلام كنبر قدس منفسو يدقفنا نقال እግዚአብሔር بهداءتن بانك ادوان ስለሰማዕኹሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ስለ ቃላቱ እግዚአብሔር ዝተመስገነ ይሁን
ራይ ክብረና ምስጋና ንእግዚአብሔር ኣምላኽና ይኹን ከመይ ቀኒኹም ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ሂቡ ኣብ ቅዱስ ቦትኡ ድማ ዝኣኸኸበና ክብረና ምስጋና ንዑ ይኹን እቶም ኩልኹም ኣብ ርሑቕ ቀረባ ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ካብ ለይቲ ክሳዕ ዛ ሰዓት እዚኣ ምሳና ዘለኹም ኣቦታት ኣዴታት ኣሕዋት ኣሓት ኣብዚ ዘለኹሞ ሰላም እግዚኣብሔር ንዓኻትኩም ይኹን ደቅናን ኣሕዋትናን ኣሓትናን መዘምራን ድማ ዝማርየ መላእኽቲ የስማዓልና ኣቦና ኣቦይ መርጌታ ቃለ ህይወት የስማዓልና ስለዚ ወዲ ሰብ ብዘይሓሰብኩማ ሰዓት ክመፅእ እሞ ተዳለኹም ኩኒ እሞ እግዚኣብሔር ንሕና ድማ ኩሉ ግዜ ተዳለና ኮይና ንመላለስ እግዚኣብሔር ንኩልና ይሓግዘና ሓወና ዶክተር ጴጥሮስ ሓበሬታ ኣለዎ እሞ ብድሕሪኡ ብፀሎት ክንዓፁ ኢና እግዚአብሔር ይመስገን الفرد ዕጣን